نجبار سنيات محرن أملاخ أبو نقويتنا نبلغنا المدحينان يسكرسوس ستيرنا ردينا عقبنا تقبلنا رهريلنا ندقفنا كابتاس عزي أو نابتحنا إمونا مسجون لنا حجون نعوب إذا قدس على الزيان بكل زمن هيوتنا بفصم سلام عقبنا نخل نزمل لك زيابير أملاخنا لمنه أوقيتنا زيابير كل التخيل أبو نقويتنا أملاخنا مدحينان يسكرسوس العلو كل خنتات من تخل خنتاتنا وش تخل خنتات نمسجنا كلا ناس الستر كنا نزرد أخنا نزعقب كنا نابغاون سلازة تقبل كنا نزر هرها كنا تدقف كنا كسابة سعزيا ونسلازة بتحخنا نمسجنا كلنا ومفكر سبنا إذا قدس على الزيان كل زمن هيوتنا نأغاب مفرح بفصم سلام كن فصم كاب سنيات كاختبنا نحاتتن لمننا لنا كل قناعات كل مكران كل فتنان كل قبر سيطان مخرق فأسبات عبوهم قرن زخونة من لعال سلاين وقويتا كابا يرحق كاب كل حزب خاون أرحق كاب زوريا قدس تابوت زون أرحق كل سنيات زدل نقرن عدلنا مهنيات نسخائخا تمنن عن قربيتن كل حيل سلام نرق سلطان ذهب كاننا كاب كل خفو عاد احنا بالهنا نبرا فتنا يتأتونا بيتحاد ودخان قويتانا أملاخنا مدحينان يذكر سوس من تفقر سابيلو زقبرو تقان محلة المساقا مع رمزخانة وهابي ود منفس قدسن كبرن قرمان وداسيان أملخون بحبرات مسؤونات كايو لو من كل ساعة نزل عالم عالم آمين يعني الصحاة مزمور صلوت وأملاخ كم تعب محرت كام حارني كم بزحر رايخا أبساي دمسس كاب أبساي أطبيك حسبني كاب عاتياتي ونانسحني أنا أبساي سلز فلطو عاتياتي كل جزي أبقد مأيو نعخا نبين خاطراي بدولكو أبقد ميخاون تكي قبركو بقالاتك ونعخد كون انت فرد كون كتملخ إنه بكي تتنسكني كاب عاتيات ولدتني نسخا خا نزل لخيون مستير طبب كان سلز قلت كان لي نحق فتخا بسمع ذات نصقن امو نصت حات بنكبرد كاصعدو بحتان حقوس انت سمعني امو يتندر قمات عصمتي حقوسا نقصكا خب حقياتي كولو نبذلو ابساي وندم سسو واملاح طري لب فطر لي قنع منفسكا وشتي يحدث ربك المقصكا يتدربيني قدس منفسكا هبني بزمرحان منفس ون دقفني شعو من قد خان بدلنياتات مهروم يتوم تطراطرتي خانا بها خملوس يوم أملاخ مدحاني كابعد آدم أن ناقفني لساني بطرقها كتحقوس فيها قويتاي أفي مزقانها ختنقرسي كان أفري كفت مسوات بها يبلكانيو نمسواتي محرارون أي تبهقون يخا تبهقون تتخون قنا مقرب كل كان يري مسواتك زي أبير تحت من نفسي أملاخ نتحت لوهن لبي أين عقني وقويتا نتيون بحقوسكا سناي قبر الله مكابات يرسالم ندقو شعوب مسوات تركي بزحر المسواتي قربانن به قبلك ايو اما سوي خاون اراح وقرب لك يوم هللويا صلوت دقاس نكريستوس نغسين املاخين اقرب له حاتياتي نخحد قليكا المنو تعدلنا دوما هري دكتور كتعدل تغلي ها اتمنى راي مزمور 130 أين عالم مزمور 130 حدن ماما إلسابيت هذا شيء يحلفون 130 كلتن إيرو 130 سلستن هيوت 134 مامر سارة 137 مازا قدسان 138 بيتروس فاميلي 140 حدن رزانت 140 كلتن ساميل 140 شدشتن سمرت 140 شوعتن تمنيت 140 شمنتن خفا بلو أين عالم عويلكم ببلنا
مئتين ثلاثة دي حكينا فيه هو 48 إيش ما وإلكم سلام أملاك سلام يكون هللويا እግዚአብሔር ኣብ ሰማያት ኣመስግኖ ኣብ ኣርያም ኣመስግኖ ኩልኩም መላእክቲ ኣመስግኖ ብዘለኩም ሰራዊቱን ኣመስግንዎ ኣቲ ፀሓይን ወርሕን ኣመስግንኦ ኣቱም ብሩሃት ከዋኽብትን ኣመስግንዎ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ይቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዓሙቕን ኩልኩም ኣቱም ሓውን በረድን ኣሳሒታን ግመን ቃሉም እተስልጥ በቡላ ኣቱም ኣኽራንን ኮረብታን ኩልኩም ፈረይቲ ኣእዋምን ጽሕድታትን ኩልኩም ኣራዊት ኩልኻትኩም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩልኻትኩም ኣህዛብ መሳፍንትን ኩልኻትኩም ፈረርቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ ስም በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግንዎ ንህዝቡ እውን ቀርኒ ኣልዓሌ ስለዚ ኩልኩም ቅዱሳን ደቂ እስራኤል በዚ ዝቀረቦ ህዝቢ የመስግኖ ኣሎ ሃሌሉያ ክብሪ ምስጋና ንኣምላኽ ይኹን ብሩኽ ምሽት አሜን ሃሌሉያ ቅዱስ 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 እግዚአብሔር አምላክ ጎይታ ሰራዊት ወንጌል ሉቃስ ምዕራፍ 2 ከፍቅድ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤት መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ መስኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ባረኾ ኦ ጎይታይ ነቲ ንኣሕዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ጎይታ ምስጋናን እግዚአብሔር ኣምላኽና ይኹን ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና ኣሜን ክፍልታት ጸሎት ዓድለና መምህራይ ክፍልታት ጸሎት ማማያ ሳቤት ማማያ ሳቤት ኣይስማዕን ይኹን ዘለኹም እጅኸ ኣርሕ ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ ከቐውም ተዳልየ ኣለኹ እቲ ካብ ግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ ግን ነፍሰየ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ብሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እንዳበልኪ ተማሕፀኒ ስብሃት ለኣብ ወልድ ወመንፈስ ቅዱስ ሓደ ኣምላኽ ኣሚን መዋል ሰብ ዘይውዳእ ኤሩ መዋል ሰብ ዘይውዳእ እዚ ዓለም እዚ ከዓ ዘለዓለም ዝነብር እንተዝኾን ነፍሰይ ንጹር ዝኾነ ምክንያት ምሃለውክን ግን እቲ ጭፍ ዝኾነ ተግባራት ሕማቅ ከይም ኣብ ቅድሚ እቲ ሓቀኛ ምስ ይቕላዕ
أو على خاطئات سبب أو شلتنا فبقى صدقه كله انتهي في يوم السبت وكل شيء الله يبقى أبي زفر عندها في البيت نتيجة العالم أفضل بها عندك لكن الكتاوي نتبع أو زفانك أنك تطلعه أنا فسني بالمس أو عرفي بكسز الله عبد وكيل زي قدس فانكو أتتقبل كرت قبل البنات لبي إنه أعطي الله أنا بقول الله ربنا لا يبلعني زلفني وزفني وزفعلم عالم ونጽሕቲ ድንግል ህይወት ሰላም ህይወትን የምሲኹም ኩልኹም ቴንክ ዩ መምህሮ ኦንጽሕቲ ድንግል ናባርያኺ እቲ ቁልጡፍ ጽላል ረድኤት ክዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኸንቱነት ኣዝዩ ሃለወታት ዝጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊት ምሕረት እትልምን የኣላይት ኣደኢኺ ኣደ ምንጪ ህይወት ንጉሰይ ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ሃሌሉያ ኣሜን ክቕፅል ወላ ወጎይታ በዛ ለይቲ እዚኣ ንዓሞ ማማሳራ ሰላም ቤተሰብ መድኃኔዓለም ከንፊቀኒሱ ወጎይታ በዛ ለይቲ እዚኣ ንዓሞ ብዘይ ኃጢአት ክንሓድር ሃልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምህረትካ ከምኡ ትኩነልና ዓይንቲ ኩሉ ንኣኻ ይጽበያ ኣለዋ ከምኡ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድኃኒናን ኦ ተስፋ ኩላ በሰናት ምድሪ ይስምዓና ወጎይታ ንስኻ ኢኻ ካብዚ ኣሌት ዘለዓለም ተድህነናን ተቁበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ሓቅነትካ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምህረትካ ንዘለዓለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መቆብየ ስለ ዝኾንካ ኣይትንፀገኒ ኦ ጎይታይ ንኣኻ በዲለ እሞ መሃረንን ንነፍሰይ ኣድህና እናበልኩ ጽልይ ኣለኹ ኦ ጎይታይ ኣባኻ ተወኪል ኣለኹ እሞ ኣድህነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምህረትካ ናብቶም ዝፈልጡኻ ክብርኻ ከዓ ናብ ቅኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለምን ትነብር ዘሎኻን ኣቦን ወድን መንፈስ ቅዱስን ንኣኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለዓለም ዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምህረትካ ኣብ ፀጽባሕ ሓቅነትካ ድማ ለይቲ ለይቲ እዘንቱ ሃሌሉያ ኣሜን ሃሌሉያ ውዳሴ ስሉስ ቅዱስ ማእሳ ቅዱሳን ማእዛ ሚት ይኽደለኺ أبيت حراي ممرحاوي تمام سهم كلهم كلهم مسكنا مكان أدمكم قدوس إجزابيهر قدوس حيال قدوس هياو زي موت كاب قدوس تدنقل مريم استولد محارنا قدوس إجزابيهر قدوس حيال قدوس هياو زي موت أبي يردانوس تتأمك قبل علم مسكال من انت ناس تسغلي محارنا قدوس إجزابيهر قدوس حيال قدوس هياو زي موت أبسال ساي معدي كاموتات تنسأ بمسكانا ناب سمايات العرقة أبيمان أبو سأمته أبي يوانين موتانين كفرر كم بحدش كمتسيو وقويتها محارنا مسكانا أبون ولدن منفس قدسن كل ساعة نزل عالم آمين توصل أي حكا إذا ممهرة واحدة
وسلوس قدوس محارنا وسلوس قدوس محارنا وسلوس قدوس محارنا وقيت حاتياتنا حدقلنا وقيتا بدلنا يتصبصبلنا وقيتا بسانا يقرب لنا وقيتا نحمومات زبخا بصحيهم امو من تقدس مكايلكا فوسهم وقيتا نحمومات زبخا بصحيهم امو من تقدس مكايلكا فوسهم وقيتا نحمومات زبخا بصحيهم امو من تقدس مكايلكا فوسهم وقيتا نسم زموت ابوتاتنا ناديتاتنا نحواتنا نحاتنا كا نفسه معرف وخاب حاتيات نصخن كا قويتا محارنا وخاب حاتيات نصخن كا قويتا ردانا لما نخا تقبلنا كبرن مسغانان بفصم معارك قدسنا اخاي قبا امين وقويتا محارنا وقويتا محارنا وقويتا بارخنا امين وقويتا وقعد قبرنا بمسغانا خمزيلنا خنمسكن وسمعات نبر ربنا سمك قدس منقص خاتم صاف ارجا خمسه بسمايكم دما مدر يكون على زنجيرانا الله مهبنا احنا نبدلنا بدلهم كم حرقنا لهم بدلنا ابسنا حدا قالنا كفاد احنا نبر فتنا يتونا منقصن حيلين كبرن تلالمنا اسكاي مامين ودينا قدس مريم من قدس جبريل من الله سلام لك الله بحلنا خدين قليخي بس قهون دنقلي خا እግዚአብሔር ጎይታ ሰራዊት ሰላም ለክ ለኹን ንስኻ በንስብረኽቲ ኺፍረ ማሐፀንኩም ብርኺ ወምድ ተጸጋ እግዚአብሔር ምሳኺ ወፍቲ ደስ በልክ ኃጢአትና ንሓርገና ናፍት ወደ ኢየሱስ ክርስቶስ ምንታና ምሕረት ለምንልና አሜን። ምስጋና ንቅድስት ድንግል ማርያም። ጴጥሮስ ፋሚሊ ቃለ ሕይወት ይስማዕልና ከመውዒልኩም ምስጋና ንቅድስት ድንግል ማርያም ኦ ቅድስት ምልእቲ ጸጋ ሁሉ ግዜ ድንግል ዝኾንኪ ወላዲት አምላኽ አደ ክርስቶስ ሰላም ንብለኪ ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ አምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲት አምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብዕድገት ሓጢአት ክፀውገና ንለመንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ንቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ተዘከረና ኣሜን። መእተው ጸሎት ሃይማኖት ረዘነት እሺ ከመይ ምሲኹም ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲት ኣምላኽ መድኃኔ ዓለም ስለ ዝወለድክልና መጺኡኻ ነፍስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃናት ዕልልቶኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን። ናይ ሃይማኖት ጸሎት ሳሙኤል ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ኣብ ኢየሱስ ክርስቶስ ዓለም ከይተፈጥረ ምስ ህሉ ዝኾነ ወልዲ ኣብ ዋህድውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘመነ ጴንጤናዊ ጲላጦስ ምእንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ድማ ንህያዋንን ንሙታን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝተረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕርገት ሓጢአት ብሓንቲ ጥምቀት እውን ንኣምን ትንሣኤ ሙታን ንዘለዓለም ዓለም ንመጽእ ህይወት ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕኻ ሓጢአትና ሕደገልና ክርያላይሶን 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 ክርያላይሶን
كريا لايسون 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 ቅዱስ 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 እግዚአብሔር ወይታ ሰራዊት ሰማይን ምድርን በክብርኻን ብልግስኻን ሙልአት እየን ኦ ንኹሉ ትመልኽ እግዚአብሔር አቦ መሐረና ኦ ጎይታ ሰራዊት አምላኽ ኃይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ኻራዳ እየብልናን ኦ አምላኽ አባና ሕደር ንበደልና ይቕረታን ምሕረትን ገበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስቡርን ግህድን ዝኾነ ኃጢአትና ምእንትቲ ኣብ ልዕልየና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረበለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ይኹን በከመ ምሕረትከ በሳነ በከመ ምሕረትከ አምላክነ ዋኮ በከመ በሳነ በከመ ምሕረትከ አምላክነ ዋኮ በከመ በሳነ ወጎይታ ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት እትነብር ኣቦና ስምካ ይቀደስ መንግስትኻ ትምጻእ ባዕድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት ምግበና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ሓደገልና ካብ ክፉእ ኣድሕነና እምበር ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክደንግል ብስጋሆን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ በነስ በረኽቲ ኸፍረ ማህፀንኩም ብሩኽ እዩ ወምልእተ ጸጋ እግዚአብሔር ምሳኺ ኦፍስ ደስ ይበልካ ሓጢአትና ንኻድገልና ነፍት ወለደ ኢየሱስ ክርስቶስ ምንታና ምሕረት ለምንልና አሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባር ይኹን ብቃል ብሓሳብ ይኹን ብኩሉ ሕዋሳትና ዝሓጣእናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓረቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣኽካ ለኣኸልና ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሬኻ ምስ ዝኾነ ወሃብ ህይወት መንፈስ ቅዱስን ምስጋናን ይግባእካ ሕጅን ንዘለኣለም ዓለምን አሜን ድሕሪ ነፍስ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካ እውን ኣብዝሓልና ኦ ኣብ ነፍስ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመልኣኻን ርህርህን ነቶም ኣነ ዝቐዳማዮም ሓጢአተኛታት እትምሕር ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ ትጽበዮም ዘሎ ተስፋ ሰማያት ክረኽቡን ኩሎም ናይ ድሕነት ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ቃንዓልና ትእዛዛትካ ክንገብር ምርሓና መንፈስና ቅዱስ ስጋና ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ ሓዘን ስቅያት ልብን ርዳኣና ብህልውናኦም ክንዕቀብ ብቅዱሳት መላእኽቲ ክሓልወና ካብ ውህደት እምነት ናብ ውህደት እምነት ከነምርሕ ምእንትቲ ናይ ዘይምርመር ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኣምላኽ ኢኻ እሞ አሜን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሳና ሕደገልና ካብ ኩሉ ክባድሕንና በረኽ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ አሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ብሕልና ክድንግል በስጋኹን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ በነስ በረኽቲ ኸፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦፍስ ደስ ይበልካ ሓጢአትና ንኻድገልና ነፍቲ ወደ ኢየሱስ ክርስቶስ ምንታና ምሕረት ለምንልና አሜን በስመ አብ ወወልድ መንፈስ ቅዱስ አሐዱ አምላክ አሜን ዝኸበርኩም ስድራ ቤት እግዚአብሔር ከመይ ቀኒኹም ከመይ ኣለኹም በድጋሚ
እግዚአብሔር አምላኽና ለተመስገነ ይኹን ናብዛ ሰዓት እዚኣ ዘብፅሓና ኣብዚ ቅዱስ ዕላማ እዚ ቃሉ ክንመሃር እትን ህይወት ዝኾነና ምስጢሩ ክንፈልጥ ናብዚ መድረኽ ዝዓደመና ጎይታ ክብርን ምስጋናን ንዑ ይኹን ከከም ዘድልየና ንህይወት ዝኾነና ሒዝና ክንወፅእ ድማ ብፀጉኡ ይደግፈና እቲ ሎሚ ቤተክርስትያንና ዝተዳለወ ናይ ትምህርቲ መፅሓፍ ቅዱስ በፂሕናዮ ዘለና መልእኽቲ ጳውሎስ ናብ ሰብ ሮሜ ምዕራፍ 11 እዩ መምህር ተኽሉ ክመርሓና እዩ ድሕሪኡ ከምቲ ልማድና መዝሙርናን ሕቶናን እንታይ ተማሂርና ዝብል ክንገብር ኢና እሞ እግዚአብሔር አምላኽ ንመምህር ዝዛረበሉ አንደበት ቃሉ ናባና ዝበፅሕ ንዓና ድማ ዝሰምዕ እዛን ናይ መንፈስ ክኸፍተልና ፀጋ መንፈስ ቅዱስ ናብ ኩልና ይውረድ ክብርን ምስጋናን አምላኽና ይኹን መድረኽ ንመምህር በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይስማዕ አይደል? هو سمع دون ኦኬ ራይ አቦታቴ ካህናት ካብ ኃጢአተይ ፍትሑኒ ኩላትኩም ተሳተፍቲ ናይዚ ጉባኤ ከዓ ኣብ ጸሎትኩም ዘክሩኒ ከምቲ ኣቦና ኣባ ቀሺ ተስፎም ዝበልዎ ሎማዓንቲ ከም ፍቃድ እግዚአብሔር ምዕራፍ 11 ንርኢ ኢና ሮሜ ምዕራፍ 11 ክንርኢ ኢና እዚኣ ከዓ ናይ ሃዋርያ ጳውሎስ ናብ ሰምሮቤ ዝለኣኸ ማለት እዩ ብሰለዳ ሃዋርያ ጳውሎስ እዚ ዕልወት ወይ ከዓ ዘይምምላስ ናይ ኣይሁድ እዚ እና ሃለወ እንከሎ ኣምላኽ ንህዝቡ ሙሉእ ብሙሉእ ከም ዘይነፀጎም ይሕብር እዚ ፍቲ ካብ ፍቅዲ 1 ክሳብ 6 ዘሎ ማለት እዩ ኣምላኽ ንልቢ እቶም ዓለወኛታት ወይ ከዓ እስራኤላውያን ማለት እዩ ኣትሪሩ በዚ ምክንያት ከዓ ኣሕዛብ ድሕነት ረኸቡ በቲ ናቶም ደይምምላስ ማለት እዩ ጠቂሞም ነቶም ኣሕዛብ ከዓኒ ድሕነት ክረኽቡ ክኢሎም ኣምላኽ ንእስራኤላውያን ናብኡ ንክመልሶም ኢሉ ቅንኢ ኣለዓለሎም እቲ ምውዳቆም ሓብቲ ዓለም ኮነ እቲ ምጉዳኦም ከዓ ሓብቲ ኣሕዛብ ኮነ ግን ምልኣቶም ደኣ ክንደይ ክበልፅ እዩ ኣፀቢቕና ክንሪኦ ኢና እንታይ ማለት ምዃኑ እቲ ምውዳቆምሲ ሓብቲ ንዓለም ኮነ እቲ ምጉዳኦም ከዓ ሓብቲ ንኣሕዛብ ኮነ ምልኣቶም ደኣኸ ድሓር ምስ ተመለሱ ደኣኸ ከመይ ክኸውን ማለት እዩ ድሕሪ እዚ ሃዋርያ ጳውሎስ ኣሕዛብ ናብ እስራኤል ብኸመይ ከም ዝኣተዉ ምስ ገለፀ ዝኾነ ይኹን እስራኤላዊ ካብቲ ዘይምእማኑ እንተተነሲሑ ከዓ ንሳቶም እውን ክትከሉ ከም ዝኽእሉ ገለፀ ምሕረትን ድሕነትን ኣምላኽ ኩሎም ሰባት ተዳልዩሎም ከም ዘሎ ይገልፅ ነዛ ምዕራፍ እዚኣ ጥበብን ፍልጠትን ኣምላኽ ብምግላፅ ብምውዳስን ይዛዝም ኣብቲ ናይ መጨረሻ ማለት እዩ ሕጂ ኣብተን ናይ ውሽጢ ዘለዋ ክንርኢ ኢና እግዚአብሔር ንእስራኤላውያን ከም ዘይነፀጎም ወይ ከዓ ከም ዝረሓርሓሎም እግዚአብሔር ንእስራኤል ከም ዝረሓርሓሎም እዚኣ ካብ ፍቅዲ 1 ክሳብ 13 ኣክቹዋሊ ሓደ ግዜ እስካብ 13 ወይ መቕልዎ እዮም እስካብ 11 ይብልኦም ግን ከምኡ ጌርና ክንሪኣ ኢና ሃዋርያ ጳውሎስ እስራኤላዊ እኳ እንተኾነ ተመሪፁ እዩ ስለዚ እዚ ኣምላኽ ንእስራኤል ከም ዘይደርበዮም የረግፅ ክልተ ነገራት ሂቦም ሃዋርያ ጳውሎስ ብክልተ ነገርሲ ክረድኦም ፈቲኑ ምክንያቱ ነፂጉና እዩ ኣምላኽ ወይ ከዓ ገዲፍና እዩ መታንከ ይብሉ ኣነ እኮ ካባኻትኩም እየ ኣነ እስራኤላዊ እየ ካብ ቤንጃሚን ትራይብ እየ ከምዚ ከዓ ኣለኹ ሓሪንኻ ኣምላኽ ስለዚ ንኩላትናስ ኣይነፀገናን ኩላትናስ ኣይተነፀግናን ምሕረት ይገብር እዩ እታ ካልአይቲ ከዓ ካብ ቀደም ይፈልጦም ኢና ናቶም ካብ ቀደም እቲ ውዕል ዝኣተዎ ምስ ኣቦታትና ማለት እዩ ይፈልጦ ይዝክሮ እዩ እቲ ኣቀዲሙ እተነግረ እተመረፀን ህዝቢ ሙሉእ ብሙሉእ ንዘለዓለም ኣይድርበን እዩ እዚ ከዓ ዘርኢ ኣብርሃም ዘርኢ ይስሐቅ ዘርኢ ያዕቆብ ስለ ዝኾኑ እዩ
ንዕኡ ነቲ ማሕላ ዝገበሮ ጌታ ኣይረስዖ ኣብ ግዜ ኤልያስ ኩሎም እስራኤላውያን ኣብ ኣምልኾ ጣዖት ከም ዝወደቁ ገይሩ እዩ ዘዛረብ ነይሩ ኤልያስ ከም ኢሉ ይዛረብ እግዚኣብሔር ግን እንታይ ኢልዎ ካብ እስራኤል ሒደት ንጣዖት ዘይተመርከኹ ነገሩ ከም ዘለዉ ዘይተመርከኹ እንታይ ድብል ኣብቲ ቀዳማይ ነገስት ካብ ፍዕዲ ምዕራፍ 19:18 ኣነ ግና ንበዓል ዘይተመርከኻሉ ኩለን ኣብራኽን ዘይሰምዖ ኩሉ ኣፍን ኣብ እስራኤል 7,000 ሰብ ንዓይ ከትርፍ እየ በለ ስለዚ ኣብ እስራኤል ፀጋ ኣምላኽ ስለ እተቐበሉ እተመርፁ እሙናት ሰባት ኣለዉ ኣብዚ እውን ከምኡ ኣለዉ ማለት እዩ ኣብቶም ኣሕዛብ ኣብቶም ኣይሁዳውያን ሕጂ እውን ከምኡ ኣለዉ ማለት እዩ እዚ ምርጫ እዚ ብግብሪ ሕጊ ኣይሁድ ዘይኮነስ ነቲ ናይ ኣምላኽ ፀጋ ስለ ዝተቐበልዎ እዩ እስራኤል ሕጊ ብምቕባሎም ኣይኮኑን ዝደሓኑ ሕጊ ተቐቢሎም ኣይደሓኑን ሕጊ ኢንፋክት መውደቕ እዮም ኮይኑ እቶም ንክርስቶስ እተቐበልዎ እተመርፁ ሰባት ረኺቦሞ እዮም እቶም ዝተረፉ ኣዕንቶም ስለ ዘይከፈቱ ዓዊሮም እዮም እዚ ከዓ ብድላዮም እዩ ምክንያቱ እቲ ምርጫ ናታቶም ስለ ዝኾነ ኣምላኽ ካብኣቶም ቅዱስ መንፈሱ ብምእላይ መንፈስ ከቢድ ምትካስ ሂብዎም እዚ ከዓ ካብ ብርሃን እንተዳ ብርሃን ተወሊዕሎስ ወይ ከዓ ልቹ ተወሊዕሎስ ልቹ ምስ ተፀፈ ፀልማት እዩ ዝኸውን እዚ ከዓ ካብኦም ምስ ረሓቐ እቲ ናይ ትህኪት ወይ ከዓ ናይ ምትካስ ሂወት ሓዲርዎም ማለት እዩ ኣብ ኢሳያስ እንታይ ድብሉ ምዕራፍ 29:10 እግዚኣብሔር እስቲ መንፈስ ከቢድ ምትካስ ወይ ከዓ ዘይምስትውዓል ክዒሎም ኣሎ እሞ ንዕንቶም ይደፍንወን ንነቢያቶም ንሓለቃታቶም ንሰብ ራእይን ኣገልግሎም ኣሎ ይብል በረኸቶም ይረግሞም ሓጎሶም ከዓ ሕነ ጥራይ እዩ ዝፈድዮም እዚ ከዓ መዝሙር 69 ኣሎ ፀልማት ስለ ዝፈተው ፀልማት ክወርዶም እዩ ከመይሲ ካብ ብርሃንሲ ፀልማት ፈትዮም እዮም ዝባኖም ፍግም በሉ እዚ ከዓ ብምክንያት ሓጢኣቶም ኣብ ባርነት ከም ዘለዉ የመልክት ምክንያቱ ባርያ እንተደኣ ኮይኑሲ ኩሉ ግዜ ድንን ኢሉ ፍግም ኢሉ ክኸይድ ዝኽእል እምበር ኣፍ ልቡ ነፊሑ ክኸይድ ኣይክእልን እዚኣቶም ከዓ ናቱ መልክዕ ሒዞም እዮም ዝኸዱ ምክንያቱ ገና ነቲ ብርሃን ስለ ዘይተቐበልዎ ኣብ ፀልማት እዮም ዘለዉ ባራይ እዮም ዘለዉ ማለት እዩ ኣምላኽ ብሓጢኣቶም ምክንያት ንእስራኤል ንዝተወሰነ እዋን እኳ እንተደርበዮም ኣብ መወዳእታ ግን እቲ ህዝቢ እምነቱ ከም ዝቕይር ገለፀ ኣብ መጨረሻ ክመፁ እዮም ይፅበዮም ከዓ ኣሎ ኣይሁድ ነቲ ወንጌል ብምንፃጎም ነቲ ኣብ ኣሕዛብ ዝግበር ዝነበረ ስብከት ከቀላጥፎ ከኣለ ነቲ ናታቶም ውድቀትሲ ነቶም ኣሕዛብ ተቂሞዎም ማለት እዩ ኣብ ምሳሌ እቲ ጥፉእ ወዲ እንታይ ይብል እቲ ዓብ ወዲ ከም ናይ መን ኮይኑ እዩ ዝርአ ከም ናይ ኣይሁዳውያን እቲ ንእሽተይ ወዲ ከዓ ከም ናይ ኣሕዛብ ብኣቦኦም ተቐባልነት ክረክብ ምስ ረኣየ ብቅንኢ መለአ ቀኒኡ ተዓብስ ቀኒኡ ብሓዉ ተመሊሱ ሞይቱ ነይሩ ጠፊኡ ነይሩ ተመሊሱ ሲ ቀኒኡ እዚ ከዓ ልክዕ ከምኡ እዮም ክኾኑ ማለት እዩ ኣሕዛብ ብክርስቶስ ንኸኣምኑ ዝተጠቀመሎም እስራኤል ንምእማን ብዘይ ምቕባሎም እዩ እዚኣቶም ከዓ እስራኤል ስለ ዘይተቐበልዎን ኣምላኽ ነቶም ኣሕዛብ ምስ ተቐበልዎ ግን ከቕንኦም ኢሉ ዝገበሮ እዩ ንዓኣቶም ከዓ በረኸት ኮይኖም ማለት እዩ ሃዋርያ ጳውሎስ ኣብዚ ዝተረፈ ክፋል እዛ ምዕራፍ እዚኣ ኣይሁድ ንመወዳእታ ግዜ ከም ኣካል ክርስቶስ ኮይኖም ብክርስቶስ ምስ ኣመኑ እተረኽበ ዓብይ ውፅኢት ይሕብር ሃዋርያ ጳውሎስ ንኣሕዛብ ብክርስቶስ ንኸኣምኑ ኣብ መፅዓር ብንጥፈት ይዓይ ነበረ ምክንያቱ ናቱ ስለ ዝኾነ ንኣሳቶም ከዓ ዋላ ንዕኦም ክደሕኑ ይደሊ ግን ሃዋርያ ጳውሎስ ንመን እዩ ተላኢኹ ንኣሕዛብ እዩ ተላኢኹ ተስፍኡ ከዓ በዚ ከምዚ ነቶም ኣይሁድ ኣሕዋቱ ቅንኢ ንከሕድረሎም ተስፋ ብምግባር እዩ ንዓኣቶም ሪኦም ንሳቶም ምስ ድሓኑ ምናልባት ነዚ ቀኒኦም ነዚ ሰናይ ነገር ቀኒኦም ከምኡ ዶ ይገብሩ ይኾኑ ወይ ይምለሱ ዶ ይኾኑ ብዝብል እምነት ማለት እዩ እዚ ናይ ምእማኖም ወንጌል ዕርቂ ምስ ኣሕዛብ ከም ዝስባህ ገበሩ እዚ ከዓ ነቲ ትንሳኤ መንፈሳዊ ሂወት ንምግላፅ እዩ ድሕነት ኣሕዛብ እቶም ቀዳሞት
ፍረ አብርሃምን አቦታትን ወይ ከዓ ፓትሪያርክ አቦታት ክንብልና ፓትሪያርክ አቦታት ክብል ከለኹ ወይ ከዓ አቦ ክትብል ከሎ ፓትሪያርክ ማለት እዩ ወይ አቦታት ማለት እዩ እታ ቀዳመይቲ ፍረ እታ ሃገር እንተ ደኣ ድሒና ብምልእታ እታ ሃገር ክድሕን ከም እትኽእል መረጋገፂ እዩ ሕጂ እስራኤላውያን ብኸመይ እዮም ድሒኖም ብአቦና አብርሃም ደቂ አብርሃም ስለዝተመረቁ ክድሕኑ ክኢሎም ማለት እዩ ንዕኡ ድሰዓብዎ ማለት እዩ ካብኡ ደይሰዓቡ ከዓ ይጠፍኡ ሕጂ እታ ቀዳመይቲ ፍረ እንተ ደኣ ጥዒት ኮይናሲ ተኽሊ እንተ ደኣ ፍረ ጥዒት ኮይናስ እቲ ተፍርዮሲ ጥዑይ እዩ እንድሕር ጥዑይ ኮይኑ ግን ክንሪኦ ኢና እቲ ጨንፈር ይቁረፅ ናብ ሓዊ ከዓ ይድርበ ማለት እዩ እቲ ምስሊ ናይ ሓንቲ ኦም እዮም እቶም አቦታት ማለት እዩ ከዓ እቲ ሱር እዮም እቶም ፓትሪያርክ ሕጂ እቲ ሱር ማይ ይህብ ማይ ሂወት ይህብ ኣብቲ ጨንፈር እንተ ደኣ ኣለኻ ኮንካ ሂወት ኣለካ ማለት እዩ ካብቲ ጨንፈር እንተ ደኣ ደየለኻ ግን ሂወት የብልካን ትመውት ማለት እዩ ምስ ተቆረፅካ ኦማውሊዕ አብርሃም ምስቶም ዝኣመኑ ደቂ እተሓርዮ ስድራ ቤት እዮም እቶም ኦም አውሊዕ ዝነበሩ አይሁድ ብሰንኪ ዘይምእማኑን ተሰብሩ እዚኣቶም ከዓ ካብኡ እንተ ደኣ ደይትለግብ ኮንካ ምኡስ እንተ ደኣ ደይትኸይድ ኮንካ ትጠፍእ ማለት እዩ እንተ ደኣ ተሲሮም ከዓ ናሓዊ ጥራሕ እዮም ክጠቕሙ ኣሕዛብ ክርስቲያን ብስጋ ጨንፈር ዘይኮኑስ ምክንያቱ አይሁዳውያን ኣይኮኑን አውሊዕ በረኻ እዮም ግን they are drafted ወይ ከዓኒ ተጣቢቆም እዮም ቃል ድራፍትድ ትብል ኣብ ባእሽ ተስፎም ምድቃል ማለት እዩ ከምዚ ኣራንሽን ለሚንን ኮሚታት ምስተላኣለስ ካብኣ ትትከል ማለት እዩ ሶ ኣጣቢቆም ከዓ ደቂ ብርሃን ኮይኑ ልክዕ ከማና ማለት እዩ ንሕናሲ አይሁዳውያን ኣይኮናን ግን ክርስቲያን ኢና ግን ኣብቲ ናቶም ዝነበረ መሰረት ኣው ኢና ማለት እዩ ዘለና እቶም ካብ ኣሕዛብ ዝኾኑ ክርስቲያን ምስቶም አይሁድ ክርስቲያን ናይቲ ንዘርኢ አብርሃም ዝተመደበ በረኸት ተኻፈልቲ ኮኑ እዚ ከዓ ሃብቲ ፀጋ ኣሕዛብ ክርስቲያን ኣብ ጉንዲ አብርሃም እተተኽለት እምነት ሳላ ዝጠበቁ እቶም በዚ ምክንያት ከዓ ብእምነት ውሉድ አብርሃም ኮኑ ንሕና መንበረ ማሪቆስ ኢና ማሪቆስ አይሁዳዊ እዩ ንሕና ከዓ ብኡ ተሰቢኽና ውሉድ አብርሃም ኮይና ማለት እዩ መምህር ስክሪን ሼር ኣይኮነን ዘሎ Oh my goodness. Sorry. أنا الأشياء اللي قبل كوني مسيرين. رأيني ثانية؟ حجها. يرى الله. حجر الله. Okay. Sorry. رأي بقرب إلى تقبلين بقى. حرين بعرف. ምናልባት እቶም ኣሕዛብ ንኣይሁድ ምክሕሎም ይኾኑ ንሕና ኣሕዛብ ምእንቲ ክንትከል ጨንፈር ኣይሁድ ተሰብረ እዚስ ብኣሕዛብ ምምካሕዶ ኣይኮነን ግን ኣይኮነን እቲ ሕቶ እዩ ዝብል ዘሎ ግን ኣይኮነን እንተ ዝኣምኑ ነይሮም ካብቲ ጉንዲ ተኽሊ ኣይምተቆረፁን ነይሮም እዚ ከዓ ነቶም ኣይሁድ ማለት እዩ እቶም ኣሕዛብ ዝመፁሲ ስለ ዝኣመኑ እዮም እቶም ኣይሁድ ከዓ ዝተቆረፁ ስለ ዘይኣመኑ እዮም ኣሕዛብ ምስ ኣመኑ ኣብቲ ጨንፈር ጉንዲ ክትከሉ እዮም ዘይኣምን ካብቲ ጨንፈር ጉንዲ ክቁረፅ እዩ እዚ ከዓ ብዘይ ምፍልላይ ኣሕዛብን ናይሁድን ንዝኾነ ማለት እዩ እቲ ዘይኣምን ክቁረፅ እዩ ብዘይ ምፍልላይ እቲ ፍርሒ እዚ ንተኣማንነት ዘይኮነስ ንትዕቢት እዩ ዝፃረር ጨናፍር አይሁድ ብምክንያት ዘይምእማኖም ክስበሩ ከለው ተራእዮም እዮም ንእምነት ኣሕዛብ ግና ሞገስ ተገይሩሎም እዩ ከምቲ ካብ ኣሕዛብ ኣመንቲ ዝኾኑ ብህያውነት ኣምላኽ እንተ ዘይቀፂሎም ይጠፍኡ አይሁድ እውን ነቲ ዘይምእማን እንተሓዲጎሞ እንደገና ክትከሉ እዮም ምክንያቱ ኣብቲ ገረብ ስለ ዝነበሩ እንተ ደኣ ተመሊሶም ሲ ከም ትጥፍእ ወዲ እንተ ደኣ ተመሊሱስ ኣብ ቤት ኣቦኡ ከኣቲ ማለት እዩ በቲ ኣምላኽ ዝድርብዮም ኣዋጅ ዘይኮነስ በቲ ዘይምእማኖም እዮም ዝጠፍኡ እቲ ጨንፈር በረኻ ኣሕዛብ ማለት እዩ ኣብቲ ፅቡቆም ኣውሊዕ እንተ ተተኺሉ ኣሕዛብ ኣብ መንፈሳዊ ጉንዲ አብርሃም ይትከሉ ነበሩ እቶም ኣይሁድ ዝኾኑ ብተፈጥራዊ ጨናፍር እንደገና ናብ ኦም ኣውሊዖም ክምለሱን ክለምዑን ይኽእሉ እዮም ሃዋርያ ጳውሎስ ብዛዕባ
مقيار إسرائيل مستير كغلع قريبو نبر ወይ ከዓ ክገልጽ ቀሪቡ ነበር እቶም ኣሕዛብ ክርስቲያን ኣብ ቅድሚ ገዛእ ርእሶም ጥበበኛታት ምእንቲ ክኾኑ እዩ እዚ ዝገለጸ ምክንያቱ ክምኩሕ የብሎም እቶም ኣሕዛብ ሲ ብኣይሁድ ክምኩሕ ኣሎ ኣብቲ ሱር ናቶም አንተ ይዘልና እታ ሱር ከኣኒ ማይ ተስቲ ማይ ህይወት ተስቲ እሳቶም ኣብቲ ጨንፈር እንደሉ ሕጂ ሲ ንኣይሁድ ክምኩሕሎም ኣይክእሉን ምክንያቱ ንሕና ናብቲ እምነት ናቶም ኢና ኣቲና ዘለና ስለዚ ኣብኡ ስለ ዘለዉ ንዓኣቶም ልቢ ክህቦም ኢሉ ማለት እዩ እቲ ዑረት ወይ ከዓ መዕራር ዓይኒ እዚ ብሰንኪ ሓጢኣት እስራኤል ብፍላይ ከዓ ብሰንኪ ዘይምእማኖም እዩ ነይሩ እዚ ከዓ ኣሕዛብ ብምልኣት ክሳዕ ዝመፁ ዝኣምኑ እዮም መልኣት ኣሕዛብ ምስ መፀ እቶም ህዝቢ ኣይሁድ ክድሕኑ እዮም ከምቲ ኣብ ኢሳይያስ ምዕራፍ 59 21 ተጻሒፉ ዘሎ ንጽዮንን ነቶም ካብ መዕላዎም ናብ ያዕቆብ ዝምለሱ ተበጃዊ ዝመጽእ እዩ ይብል እግዚአብሔር ኣነስ ኪዳን ምሳታቶም እዩ እዚ እዩ ይብል እግዚአብሔር እቲ ኣባኻ ዘሎ መንፈሰይን እተን ኣብ ኣፍካ ዘንበርክወን ቃላተይን ካብ ኣፍካ ወይስ ካብ ኣፍ ደቅኻ ወይ ካብ ኣፍ ደቂ ደቅኻ ካብ ሕጂ ክሳብ ዘለዓለም ኣይከርሕቅን እየ ይብል እግዚአብሔር ውዕል ኣልሲሎም እዩ ንሳቶም ኣይጠፍኡን እዮም እንተደኣ ክጠፍኡ ደልዮም ባዕላቶም ክጠፍኡ እዮም እንተደኣ ተመሊሶም ግን ኩሉ ግዜ እግዚአብሔር ኣምላኽና ፈቃደኛ እዩ ክመልሶም ማለት እዩ ልክዕ ከምቲ ጥፉእ ወዲ ዝነበረ ምስ ተጣዓሰ ልክዕ ከምቶም ተመለሱ እሞ ካብታ ሰብ ፈሩ ዝኣተወ እዚኣቶም እውን ከምኡ ኣለዎም ማለት እዩ እዚ ከዓ ንኩላትና እዩ ንዓኦም ጥራሕ ኣይኮነን ንኩላትና እዩ እቲ ንዓኦም እተኣተወሉ ኪዳን ወይ ሓጢኣቶም ንምርሓቅ እዩ እዚ ኪዳን እዚ ከዓ ንሓጢኣቶም ካብ ሓጢኣቶም ክርሕቆም እዩ ንወንጌል ብምንፃጎም ንኣሕዛብ በረኸት ከም ዝኾኖም ተመስኪሩሎም ኣሎ መን እያ ኦኬ ኣብ ወንጌል ዮሃንስ ምዕራፍ 1 ከዓ ንሪኤና ምዕራፍ 1 ፍቅሪ 11 ናብቶም ናቱ መፀ እቶም ናቱ ከዓ ኣይተቐበልዎን ነቶም ተቐበልዎ ዘበሉ ኩሎም ብስሙ ዝኣመኑ ግና ውሉድ ኣምላኽ ክምኾኑ መሰል ሃቦም ኩሉ ግዜ እዚኣ ነጠቕሳ ኢና ሓደ ሰብ እንተደኣ ተመሊሱ ወይ ከዓ እንተደኣ ኣሚኑ ማለት እዩ ውሉድ ኣምላኽ ክኸውን እዩ ግን ምስ ኣምካ ከዓ ዝሰርሖ ነገር ኣለካ ምክንያቱ ብምእማን ጥራሕ ኣይኮነን ዋላ ስራሕካ እውን የድሊ ኣሚንካስ እቲ ትገብሮ ነገራት ከዓ ኣሎ ፀላእቲ ኣምላኽ እኳ እንተነበሩ ኣምላኽ ደቂ ኣብርሃም ብምዃኖምን ንዘለኣለም ከም ዘይሰጎም የግዳስ ከም ዘፍቅሮም ይዝክር ነበር ኣምላኽ ዕላምኡ ኣይቅይርን ወይ ከዓ ካብ ኪዳኑ ኣይልግስን እዩ ኣቐዲሞም ብዘይ ኣምላኽ እኳ እንተነበሩ ሕጂ ግና ምሕረት ረኽቦም እዮም እዚኦም ከዓኒ እቶም ኣሕዛብ ማለት እዩ እዚ ብሰንኪቲ ኣይሁድ ዘይምእማኖም ዝመፀ ምክንያት እዩ እቲ ንኣሕዛብ እተረኽበሎም ምሕረት ንኣይሁድ ቅንዒ ብምልዓል ከም ንድሕነቶም ዝተገብረ መንገዲ ክኸውን እዩ በዚ ምክንያት ከዓ ኣይሁድ ምሕረት ክረኽቡ ይኽእሉ እዮም ኣምላኽ ንኩሎም ምእንቲ ክምሕሮም ካብ መጀመርታ ኣተሓሒዙ ፀጉኡ ኣይከልኦምን ኣብዚ ንኣይሁድን ንኣሕዛብን ንምድሓን እተገብረ ዘደንቕ መደብ ዓሚቕ ዕምቆቱ ሃብትን ጥበብን ፍልጠትን ኣሎ ኣብዚ ከዓ ኣብታ ናይ መጨረሻ ደላ ንኣምላኽ ውዳሴ ክህብ ከሎ ማለት እዩ ኣብኣ ከሎ ኣንቢረየን ዘለኹ ወዳጀ ማዕሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይመርመር ክወታ እዩ ፍርዱ ክንደይ ብኣሰር ዘይርከብ እዩ መገዱ ሓሳብ እግዚአብሔር ዝፈልጥ መን እዩ ወይስ መን እዩ ዘማኽሩ መን ከ እዩ ቀደም ገለ ዝሃቦ እሞ ዝፍደዮ ኩሉ ካብኡ ብኡን ንዕኡን ድማ እዩ እሞ ንዕኡ ንዘለኣለም ክብሪ ይኹን ኣሜን ሐዋርያ ጳውሎስ ንፍልጠት ኣምላኽ ኣኽብሮት ክህልወና ምሁርና እዩ ክንደይ እቲ ኣምላኽ ዝገለፀልና ድማ ክንምርምሮ የብልናን ወይ ከዓ ክንመራመር የብልናን በቲ ፍልጠት ዝሃበና በቲ ዝገለፀልና ኢና ክንከይድ ንኽእል እምበር እዚኣሲ ከምዚኣ ትመስለኒ ኢልካ ወይ ከዓ ከምዚኣ ትኸውን ኢልካ ብግመት ዝኽየድ ነገር የለን
أملاخ لعلو كله طببنيا سلا زخونه نعقو بعشنة ملكع ترجم ألبون فرهاتنا أملاخ زي بلون إيهم نهلاوي حادة قدا سلا زي بلو بزعبا أتيز ورده قدأت زمارر زخيل يلبون أب إرمياس إسياس تصحيف له كلنا خبر أملاخ سلا زخونه نقولنا بخبري كنت سوع نقالس ألنا أمبر نتقداي مسؤو أنكن كراخرن إينا إتينا عام تأتولم كدان حاتياتهم كرحق إيو زي أخات دقام يرلا نوانجل نمنت أقوم نأحزاب برهات كم زخونه أمسكر لهم إيو تاك عند علامات النبرت كأ نعاتهم نمملاسيو نتيما أحزاب تواهبهم مالو نساتهم كم تزنبر وقم الله سخم تقول كم تأمن الزنبر مالتي صلاة أملاخ كوا أنت نبرو أملاخ دك أبراهام بمخانم نزال عالم كم زي سبقومن يقداس ندك أبراهام كم زفكرومن نزال عالمون كم زي حادقومن يذكر نبره أملاخ ألامو أيكيرن إيو ويك أخيرانون أيكيرن إيو يبل تنصحفكم كم زي يمسلا كبرن مسكان إسقابير يكون أبونا أبقاش تسمالو أسفح بيلون كأت الثرفة كمل ليه عم باش تسمع الراي እግዚአብሔር አምላኽና ስለ ቃሉ ዝተመስገነ ይኹን መምህር ቃል ህይወት የስማዓልና ቅድሚ ናብቲ መጠቃለሊ ምኻደይሲ ከምታ ልምድና ምናልባት ከምቲ ናይ ኣቦይ መርጌታ እኳ ተዘይገበርናዮ በቀይ መዝሙር ድያ ዘላትና መንጎ እንጂ مزمور زتدالو انتداليو ويتدالوت انتليا خينا مزمورني اشتاك نقبر مو او نافتي ما تقاللن انتاي تمهيرنا زبلن كنكيدنا أنا رفتنا بنا الراي زابير مسجن من تمنيت أول الراي مدهاني علم يلن زسآنو أمانوئيل يلن زسآنو نسو قالك وطل أقران ميدا خونو أمانوئيل يلن زسآنو مدهاني علم يلن زسآنو أمانوئيل يلن زسآنو نسو قالك وطل أقران ميدا خونو أمانوئيل يلن زسآنو حسيبي فلتن كحلفو خسقرو واحزناي نبعت كوينو لعلي مرو تفهم قنري حيلو بدخامي معبلات حاليف قليلو سخمي مدهان يعلم يلن زسآنو أمانوئيل يلن زسآنو نسو قالك وطل أقران ميدا خونو أمانوئيل يلن زسآنو رسيبت ينديو مراحل لماي براوا بحسن مهاري نفسي فتيرو زي نحف مئنتاي متيو نبعتي دول حاقوسي مليو أمانوئيل مدهاني علم يلن زسآنو أمانوئيل يلن زسآنو نسو قالك وطل أقران ميدا خونو أمانوئيل يلن زسآنو
تماي بادوني زي بلي سفري حانتو كوزي بلو مرأي موتري بويتاي مساي هاليو لمغن مولوي نزي يدفني تزمرنوي مدهاني عدن يلن زسانو عمانوئيل يلن زسانو نسو قلك وتسن أغران ميدا خونو عمانوئيل يلن زسانو كاباي زوسدن تزيت أغمني زربحني كله بأغاز بني تزخون كله ويزخون كبرين عرضه نتي زقان مدان يلن يلن زسانو عمانوئيل يلن زسانو نسقال كوتسي أخران ميدا خونو عمانوئيل يلن زسانو مدان يلن يلن زسانو عمانوئيل يلن زسانو نسقال كوتسي أخران ميدا خونو عمانوئيل يلن زسانو. Thank you أبونا. እግዚአብሔር አምላክ ተመስገን ይሁን። ዝማሬ መላእክት የስማዓልና ተምኒተይ እግዚአብሔር ተመስገን ይሁን። ስለ መዝሙር ሓደ ክልተ ጥቅስታት ክንወስድ ነዋሕያታ መዝሙር ግን እታ ተደጋገም ዝነበረትን ኣብ መንጎ ዝሓዝኩሞ እንተልዩ ከም ጥቅስ እውን ንጾረይ ዝፀረለይ እትብል ኣምላኽ መድሃኒ ዓለም የለን ዝሰኣኖ تبل كاب مصحف قدوس صبق يو اتا صبقت لمدلاتنا ابونا بمرجتا زمهارنا انبلو انمهارو انغبرو كله كاب منچو خابي كاب ناي بيت كريستيان كون كم زلو حدا خابتي نتقمر لما خا مصحف قدوس كون كم زلو يمو انت يالو مزي زمرنا مزمور خا مصحف قدوس كابي منچنا انا حنت غجمر لكم ابو وانجيل ماتيوس معرف 11 اتي اتم تصعرو صر زخبدكم ناباينعو يعرفكم تبل اب سالسيتي اب كلايتي حطب صحف زبلتا مالتيو صوري زصرلي اتم تصعرو صر زخبدكم ناباينعو انا خعرفكم صوري فوكش ارعتي قليل يبلنا مو اب وانجيل ماتيوس معرف 11 كالوت قلم مزدا مزمور معناته انتي قبرنا مسلوكم زي منشي خنحبر انت لا خوينا كزمر كله ناس تنتنا نا حسبنا كنسمعو هم زلنا اي انا زمهر كابزي ابي منشنا قبل كله ابي مرجتا نتي ملختي كسمعو كخلالني مزمور نسقاج راي يكونس منفسي زبارابر كون كم زلو وشطاوي ملختي منفساوي ملختي زحازل كون كم زلو مقله زحازكم انت اللي هم تقصيتات كم مصحف قدس أجزينا خنت كمل لام أنتي عين دونجي لحاسكم من تليب تمير لكم الله وانجيل ماتيوس معرف 11 فقد 20 شو من تنتم تسعروا صور خبركم من عباين عين أبونا هيوتي خميم سيهم كلهم كبير عم راسم مسجني هيوتي غزلي دون مساعد خير كوينات تسمع عندنا بتاخم بكبلا خلخو فيليبين أبي فيليبين نمبر معرف كلته 14 كاب 14 أينو إيه بحسابين 14 and 16 كنتو خمزة جوي خويس نخنتو خمزة تعاركو نتقال هيوت حسكم بتا معلت غرستوس نتم كحتاي من انت خدكونو أما خلزي قونا نانطواين ولدو إزي من كب زبلومن مالدي زبلومن قرحاتن حفتي زبلوم ولود أملاك كوينكم كم برهانات أب عالم اتبارو من انت خدكونو نخلو بزي مغرقامن بزي مول والن قبرو ما تيسي مسانا كم تا نسا مزمور زبالتاسي كستاجيريا مساعد تحاحي زيا
نمالبات تكون تكون تخيل يا جن نحن نوح سلا زخونة تاتقسي من البات تمنيت انترليا مزي اتتحاز أبزا أنس أبزا نايلو معانت استمهارنايا أبزا ناي ملغتي بأهلوسنا بسبرومي معرف عسرت حد قطر سالسان شدشتن كله هاوي بوون نوون دما إيمو نوون زال عالم كبري خون نتبسي مستا اتي زغوانني اتي زدليني اتي زغوانن اتي زدلي الناس بعلي يبني تزليني وعلي زبني بعد تزليني وعلي زبني كله تزخونه كله بوي زخونه مس كبري خنو نتزغنا نتبسي مس تتأثر لي حسيبيا تفكر نانا طبع لخي اب اجي مزد ما خنريو زلنا اب صلوته كيدانا نو هون قد سمعون تليهم زدلينا فليتو كي لما نايو زدلينا فليتو بفقادو يهبنا زدلينا فليتو نستعللنا في قداسنا اب صلوته كيدانا لنا زدلينا فليتو ويامنا نغو خن سمعوا خلنا صلوته كيدان زدلينا فليتو بزي كي لما نايو بفقادو يهبنا نبل اذا لو مزير انا يا دما انا منعا طبصنيه ولا جمع مقهبت املاح طببون فلطاتون كندي زي مرمر كوتا ايو فردو كندي بأسر زي ركبي منقدو حساب እግዚአብሔር ዝፈልጥ መንዩ ወይስ መንዩ ዘማخرو መንከዩ ቀደም ገለ ዝሃቦሞ ዝፈድዮ ኩሉ ካብኡ ብኡን ንዑ እንድማዩ እሞ ንዑ ንዘልዓለም ክብሪ ይኹኖ አሜን ካብ 33 ክሳብ 36 ዘላ ንዑ እዚ መን ይቀደም ገለ ዝሃቦ ዘለቀሖሞ ዝፍደዮ ነና ዋልሓድ የለን ተሳአነ ነገር እግዚአብሔር የለን ምክንያቱ እቲ ጥበብን ናይ ምድሓና ንድሕነትና ዝገበሮ ጥበብን ምስተውዓልን በአሰር አይብጻሕኒ እግዚአብሔር ስመርሚርና ተማራሚርና ተጠቂሳ ነራ ክንበጽሖ አይንኽእልኒና ወዳጀ ማዓሞቕ ሃብተ አምላኽን ጥበቡን ፍልጠቱን ክንደይ ዘይምርመር ይኾታ ፍርዱ ክንደይ በአሰር ዘይርከብ መንገዱ ራይ ካለ ደለሁም ራይ እልልታይ ኤፌሶን ምዕራፍ 3 ፍቅዲ 21 ሕጂ ኸኣ በቲ ኣብ ውሽጥና ዝዓየ ሓይሊ ገይሩ ካብቲ ንሕና እንልምኖን እንሓስቦን ዘበለ እምብዛ ዓዚዙ ክገብር ዝከኣሉ ኣምላኽ ካብ ዘላለም ንዘላለም ንኩሉ ወለዶታት ብቤተ ክርስቲያን ብክርስቶስ ኢየሱስን ክብሪ ይኹኖ ኣሜን ኣሜን ካብቲ ንሕና ካብቲ ኣባና ዝገብር ሓይሊ ካብቲ ንሕና እንልምኖን እንሓስቦን ዘበለ እምብዛ ዓዚዙ ክገብር ዝከኣሉ نحنا عقمنا درتيو نيشتيا فلطتنا ون وسنيو املاخنا حيزو زلو نعانا كن مدبو لعليت نحنا نفلطو يمو سلازي املاخ تمسغن يكون صبط ياس قالوت قال حاسكم ما انت لهم سامي له بنا سامي له حراي يوحنا 6:30 معرف 6 ወደ 67 ክልቲኤን ስለዚህ ኢየሱስ ነቶም 12 ንስኻትኩም ከተከዱት ደልዲኹም በሎም ስሞን ጴጥሮስ ከ ጎይታይ ንስኻ ናይ ዘለዓለም ህይወት ናይ ዘለዓለም ቃል ጎይታይ ንስኻ ናይ ዘለዓለም ህይወት ቃል አሎካ ናመን ኢናሞን ከይሪኦ አራይ ተምና አምላክ ተመስገን ይሁን ቃል ህይወት ይስማዓልና هو كل لك ንስኻ ናበይክን ከይድ ካባኻ ካብቲ ኩሉ ዘለካ ገዲፍናሲ ካብቲ ናይ ዘለዓለም ህይወት ዘለካ ገዲፍናስ ናበይና ክንከይድ ትብል ጽቡቕ راي قال حاده زحسب انت اللي وي حنتي اتا جبريل ملاخ ندنا دستنجل مريم زبلاخه مريم نزاز كسابت نغزابير زسان يلن تازمركوكا برغانات انيسالا قبلان كلو يس كبرنا املاخ يكون طبق الهوى حقي هو نغزابير ولا حنت دسانا نغير يلن مزمور داويت معراف 23 كله تزدلي الناس كله يهبن زبلون املاخ ربار نمت مقاطون بخوف كفاك فرحني مانياتو نسلو مساي እግዚአብሔር ጓሳይ ዝጎድለኒ የብለይ ማንያቱ ትጓሳኻ ኩሉ ዝሓዘ ጓሳ ስለዝኾነ ኩሉ ዝኽእል ጓሳ ስለዝኾነ ኣይትፈርህን ኣይጎድለካን ራይ ስለዚህ እዚ አንተ ኢና ንመሃር መስለኩም አሰማማዓና ንመዝሙር ዕሙቕ ዝበለ ክኸውን
ني سقاو سمعت تراي زبارابر ديكونس منفساو سمعتنا زبارابر كخون ملختي نوسدلو مسغانا نقربلو كخون كم زلو اب ترغم ازينا خنقدس منچخا مصحف قدساوي وينا بيت كريستيان منچي كخون كم زلو إن أملاخ تمسجن يهون حراي قرب حلف قبل نزا بممر ذكافو لنا مو كابدي أنت يتمهرنا مانياتو تاريخ يكون أنت مهرنا أنت يدا لومي خي أبي لنا إذي بمثالي ني أيهوداويان نا أحزاب نبلهم حجتهم غريخاويان أفتكر زيتي جنتايلس بلهم بإنجليزية حجي كلنا مالتي حجي أبتنا أحزاب نبذلنا نخلنا زؤتيو كمي قرنا إن نحنا ولد أملاخ النخون أملاخ كمي سلمنتاي نتي ودكات وينطفعت ناب ربحها كمزو علو كنري خلنا لو مخزي أنا بيلخو زي أتم سب خمزو قصل لو بخمزي عب تاريخ مصحف قدوس تمزجيبهم مالو لو مزين تاي نعين تاي ربحها يزبل كنري كم تازر أنا يا أب بقدر تكفافل قاب حد خساب 10 تزلو أملاخ نهزبو أينس قومني لا نايهوداويان حواريا باولوس كم كلهم بفلتات دا يكون نمبر قناعات سلوهم إلى بمعرف 10 تدارينا بفلتات دا يكون نمبر قناعات سلوهم أبزي أنتي كنرئي مدلخم مسلكم فلتات نستوعلن طبابن كم زفال عليها فلتات كله يخليو انت زي استوعيل كالو انت زي تردي خايو خمي كم مخانو انت زي تردي خايو جن كتقملو دما يتخلني خا نابتا طبب تبحال كتبصحو يتخلني خا وسانيه مالتي تغباري مالتي فلطات مستوعال تغباري نتي فلطات مالتي تماهيركا اتفلطات الله اطبقكا كيستنتنكايو خيترداكا خلو ابصراحه كتوعلو انت دا فتينكا يصقمكا بتغبار مسرع خايو جن اتفلطات انت يخونالو حجي مردات اللو اب تغبار دما كتوعلو تخلي خا مالتي نبزح عينت تمرتات انت يغبرو مسنيتا ناي تغبار تمرتي يوسخلو مالتي تمكرو مسغبركا اخا اتفلطات انت يخون مردا يخون مالتي عدا ميكانيك انت دا ماكينه خامي غير خم تسرح نغير كلنا ماشي ماكينه مفتاح غيركا موتور كم تتس خم تشكركر نفلطينا كما غيرا تسرح كله خما غيرو يلاقب غنا ينفلطونينا خفيتنا رينا والحنت نغبر ينخلنينا اجي فلطات علينا ماكينه خم تشكركر مرداتا خما غير خم تسرح عميق غن يبلنا اجي نحد ميكانيك دما خمو بقال يمهر بتغبار كيرايو تصنيح غن ايفلطني بتغبار مسرايو غن عميقو يفلطا مالتي يردو دحر نام مصغان ناي تغبار طبب يهلو مالتي انز تبالاشو خعري يخل مالتي حجي انيس اللوم بفلطت غنا يكونن كم حواريا باولوس نرسيو ني حواريات يغيوم يقتلوم يدلي نيرو معناتو ناملاح صريفهم እዚኦም አምልኾ ቀይሮ ሚሉ ብቅኒ ዝጎዮም ነይሩ ክርስቶስ ኣብ መንገዲ መስረኸቦ ግን እቲ ኩሉ ተቀይሩ ሐዋርያ ጳውሎስ እቲ ቅኒ ናይ ህዝበይ ከም ዘሎ ክነግር ከሎ ኢና ንሪኦ ሕጂ እምበኣር ክርስቶስ ስለዘይ ኣመኑ ንኩሎም ዶ ተደርቢዮም ማለት እዩ ጠፊኦም ማለት እዩ ኣምላኽ ነዞም ኩሎም ዝጨኪኑሎም ማለት ኣይፋሉን ክብለና ከሎ ኢና ኣይኮነን ኣይጨከነሎምን ምድሓን ከም ዘላ ይርኢ ኣብነታት ገለ ሂብና ነይሩ ኣብ ቢማመሩን ከም ዝጠቀሳ ንኣብነት ነቢ ኤልያስ ነዞም ኩሎም ኣምልኾ ጣዖት ንበዓል ዝበሃል ዝሰግዱ ዝነበሩ ንኩሎም ነቶም ነቢያት እንዳ ብኤልዛቤል ዘመን ንነቢያት እናቀተሉ ንኩሎም ንሱ በይነይ ተሪፈ ኢሉ ክሃድም እንከሎ እግዚኣብሔር ኣብ መንገዲ ረኸቦም እሞ ኣብታ ዝዓረፈላ ቦታ እንታይ ትገብር ኣለኻ ኣነ በይነይ ተሪፈ ንነቢያት ከቀቲሎም መሰውእታት ከኩሉ ኣፍሪሶም እሞ ኢሉ ኣይፋልካን በይንኻ ይኮንካን ሕጂ ንስኻ ዘይትፈልጦም 7,000 ነቲ ጣዖት ዘይሰገዱ ነቲ በዓል ዝበሃል ጣዖት ዘይሰገዱ ኣለዉ ስለዚ በይንኻ ይኮንካን ክብሎ ከሎ ኢና ንርኢ ሰብ ዘይሪኦም እግዚኣብሔር ዝሪኦም ኣምለኽቲ ኣመንቲ ከም ዘለዉ ብዓይነ ሰብ እታ እምነት በሪሳ ፈሪሳ ቤተክርስትያን ዓንያ ግን እግዚኣብሔር ዝሪኦም ዝፈልጦም ኣመንቲ ግን ኣለዉ ማለት እዩ ብዙሓት ላ ኣይኮኑን እምበር ተዓብሊሎም በቶም ኣምልኾ ጣዖት ዝገብሩ ኣብቲ እዋን ትንበር ውሕዳሲ ኣለዉ ኣዝዮም ከዓ ፍፁማት እዮም ክብሎም ከሎ 7,000 ይብሎም እቲ 7
مسلاسي مس كاب كل مأذن يتححزوا بوتات يتشح دما حنت معلتي كم شح معلتي ويشح دما كم حنت معلتي أبقى دم እግዚአብሔር مسهلا وእግዚአብሔር ፍጹም ጉባኤ ናይ ምእመናን ከም ዝኾነ ይነግር ብለና ስለዚ ንኹሎም አይሁዳውያን ከም ዘይጠፍኡ ምልክት ክቦም ከሎ ኣነ እኳ ንኹልኩም ኢሉ ኣነ እኳ ንኹልኩም ኣብነት ይብል ኣነሲ እስራኤላዊ ካብ ነገድ ቢንያሚ ስለዚ ኩሎም ኣይጠፍኡን ካልእ ምልክት ከታይ ነይርና ሃዋርያት ብዓቢኦም ሕጂ ዋሕድድ ኣሉ ዘሎ እምበር እግዚኣብሔር ንኹሎም ኣይጥፍኦምን ኣይጨከነሎምን ውሕዳት ኣመንቲ ከም ዘለዉ እዩ ዝነግር ዘሎ እዚ እቲ ናቶም ዘይምእማን ግን ንመን ምክንያት ድሕነት ኮይንዎ ነቶም ኣህዛብ ዝነበሩ ንዓይ ንዓኹምን ናብ ክርስቶስ ክንመፅእ ናብ ጎይታ ክንመፅእ ከም ንቐንእ مساعتنا خا حجي نتوم إسرائيلاويان دما مليسو نتوم أيهوداويان أنيهم هو زومنا أملاخ زي فلتو زنبرو أقوى مسيهم بزا أمينهم دحنا تكابرو خبص نحنا خسل من تايد عزبل أبلبهم أنت خحدر هواري أب أولوس دما بتبعات يسبخ نيرو حجي أبزي أنري أنت أيو بتجيجوهم دحنا تكابتر خبسي بمعنى قد داخل عبي دحنا مترخب نيرو يبل بمعنى مهنياتو كم تم كلهم هواريات كم هواريات باولوس كلهم نابسب كتو ونجيل عيو ونجيل توافيرهم يرم تزغنو كندي سب مدحان يرو باقو جن كم يكونن انت تمليسهم انت تطعيسهم دما دحنت كم زلوهم إنا نرئ زلن سلذي بنسحا يزملسهم أملاح أو بزح الله أب حدا 10 تزلوا نالبات انتم ببكلكم كتحيش مثلني مبارسي ابل الله املاخ نحزبو دو دربيو ايو يا ايفالون انا كوا اسرائيلاوي ابزر ابراهام كاب عليت بنيامي نخلكم انا كوا يتدربون نقول لك زي ابي تقبلنا منجدي كم يجرو خمس قيرو كريستوس نفلطينا كاب كل تخاب سلسل املاخ قدم زفلطو حزبو ايدربيون نتم قدم زفلطو حزبو ايدربيومن مس مخنياتو مسبوتاتو مس ابراهام يساقن يعقوبن كم تستمهرنا كيدان اتي أمنتاي قمت مركوز حجتا نايد حنت من قدي هبصقى أملاخ نعو بمئمان تراي حجي انتاي ندخوني أمزطفو زلو بقبرهم كصدقو بمعرف 10 كم زرانيو بقبرهم كصدقو نتحق ونجيل كفصمو زي كون انها لوسي نعو بمفصام اب نفسهم تراي وكلو زي سلف رليان نسبلو ويس رئيس مركوسا نبينخا نفسي ازخل بعلي مبال نجزي ابير كي توكلك ودقت مخانو نتحقس كنفصمو زي نخل مخاننا نتنت شعات تفصمكا حنت انت افريسكا مفرس حقيقه حتى وين كان لها نزخت قبرو تخيل جن كريستوس مثل بسكا تراي مخانو كنغرنا خلو اينا نري ويس اتي صحفك بزعبه الياس نسو غيتاي نبيات قتلوهم حجي الياس كم زخبل كله ولا حدا يلن يلو بناتو دمديمي እግዚአብሔር ግን አይፋልካን አለው حجون هبزي زمن كريستوس ون እቶም ቀደም ነቢያት ክሰብ ኩሎም ከለው ነቢያት ዝቀትሉ ዝነበሩ ሕጂውን ሓድሽ ነገር ኣይኮነን ንሃዋርያት ይቀትልዎም ኣለው ንሱ ባዕሉውን ሃዋርያ ጳውሎስ ንሃዋርያት ከኣስርን ክቀትልን ኢሉ ተላኢኹ ነይሩ እዚ ሓድሽ ኣይኮነን ንቤተ ክርስቲያን ኣፍሪሶም እዮም ነታ መሰውእታት ካፍሪሶም እዮም ኢሉ ሕጂ ግን ሓድሽ ነገር ኣይኮነን እግዚአብሔር ግን ይፈልጦም ነቶም ህዝቡ ማለት እዩ ይፈልጦም በብስሞም ከዓ ይጽውዖም ይብል በብስሞም ነተናባጊዑ ሲ ይፈልጠን ይትጓሳ ببس منكا يصوعن سلازي ملاش املاح انتاي كم زبولو دما نبعل زي سقدو شوعتش حساب اي نرئسي هاتري فلوخو بالي دي فقادنياتات زغونيهم نتواغا كخفلو نتزمص مكرا تقبلهم نبعل نطاوتاي نستغدن زبولو شوعتش خم زلو نغرا كاستخا زيتريهم انا ግን ዝሪኦም ካብ እግዚአብሔር ዝስወር ነገር ስለዚህ የለ እግዚአብሔር ዝሪኦ እትፍጹም ነቢ ዓቢ ነቢ ኤልያስ ክሳብ ሕጂውን ህያው ዝኾነ ብህይወት ዘሎ ማለት እዩ ዘይረአዮም 7000 ነይሮም እዮም ሕጂ ድማ እግዚአብሔር ንህዝቡ ከምኡ ገይሩ ኣይደምደሞ እንታይ ብዙሓት ዝደሓኑ ኣለዉ ብዙሓት ዓበይቲ እዮም እዚኣቶም እውን በዓል ሃዋርያ ጴጥሮስ ሃዋርያ ዮሃንስ ያዕቆብ እዚኦም ኩሎም ክንዝክር ንኽእል ኢና እምበኣርሲ ከምኡውን ሕጂ በዚ ዘመን እዚ
بحرية ጸጋ ترف አሎ بጸጋ أملاخ زدحانو ሕጊ ብምፍጻም ዘይኮኑ ሲ ንክርስቶስ ብምእማን ዝድሓኑ እጅታ ድሕነት ብምእምነት ዲ ብተግባር ትብል ብዙሕ ግዜ ተከራኸርኒ ብእምነት ከም ዝድሓና ምንም ተጠራጠር ኣይኮነትን ድሕሪ እምነት ዘሎ ፍረ ግን ኣገዳሲ ምዃኑ ያ ቤተክርስትያንና ትምህር ንሕና ነቲ ሰናይ ነገር ቅድሚ ምፍጣር ዓለም ንሕና ዝተመደብናሉ ክንገብሮ ዝተዳለወ ሰናይ ተግባር ክንገብር ኢና ዝድሓና ምክንያቱ ተተኸለት ገረብ እንተ ዘይፈርያ እንታይ ትኸውን ትቁረጽ ማለት እዩ ምክንያቱ ፍረይ ትህብንያ ዘላ ብጸጋ ካብ ዝኸውን ኢልና ድሓን ሕልፍ ክብለኩም እዚኣ ካብ 13 ተዳልና ኣኻትኩም ኣሕዛብ እብለኩም ኣለኹ ምናልባሽ ነቶም ስጋይ ዝኾኑ እንተቕናኣኽዎም ካባታቶም እውን ገለ እንተ ድሓንኩስ ኣነ ንኣሕዛብ ሃዋሪኦም እየሞ መልእኽተይ እኽብር ኣለኹ ሕጂ ናብ ኣሕዛብ ተመዲብሎ ስለምንታይ ንዓኻትኩም ክትድሕኑ ነቶም ናተይ ስጋይ ዝኾኑ ኣዝማደይ የሕዋተይ ዝኾኑ ድማ እንተቕናኣኽዎም ጠኒኦም ናበይ ክምለሱ ናብቲ ካብ ቀደም ዝፈልጦም ኣምላኾም ክምለሱ ብሕጊ ብምፍጻም ዘይኮነሲ ብምእማን ከም ዝድሕኑ ክነግሮም ክፈልጡ ከም ዘለዎም ንዕኦም ዝገብር ዘሎ ማለት እዩ እቲ ምድር ባዮም ንዓለም ዕርቂ ካብ ኮነስ ምቕባሎም ደኣ ዘይህወት ካብ ሞታት እንታይ ካልእ ክኸውን ይኽእል ዘይምእማኖም እኳ ንኻልኦት ድሕነት ምክንያት እንዳኾነስ ምቕባሎም ግዳ ከመይ ኣዝዩ ድሕነት ዘይከውን ካብ ሞት ናብ ህይወት ምድሓን ዘይከውን ስለምንታይ እዩ ብዛዕባ እቲ ጨንፈር ሕልፍ ክብሎ እቶም ጨንፈር ናይቲ ጉንዲ ወይኒ ጎይታ እዩ ጉንዲ ወይኒ ወይ ቤተ ክርስቲያን እቶም ኣብኣ ዝተተኽሉ ዝተላገቡ ጨናፍር ኣውሊዕ ይብሎም እቲ ኣብ ኣፀደ ቤተ ክርስቲያን ዘሎ ኣውሊዕ ፍሩይ ዘይቲ ዘውፅእ ዝነበረ እቲ ናይ በረኻ ግን ዝጠውለገ እዩ ዘይቱን ዘይብሉ ፍረ ዘይህብ ዝነበረ እዩ ሕጂ ካብኡ ምፅኦም ግን ኣብቲ ናይ ቀፅሪ ቤተ ክርስቲያን ኣብ ክርስቶስ ምስ ተላገቡ ግን ፍረ ከፍሪ ይጅምር ይኽእል ማለት እዩ እሺ ናይ በረኻ ዝብሎም ዘሎ ሕጂ እቶም ካብ ኣሕዛብ ዝኾኑ ኣብቶም ጨናፍር ስለዚ እንታይ ክብሎም ከሎ ኢና ንርኢ እዞም ኣይሁዳውያን እስራኤላውያን ብዘይ ምእማኖም ካብ ወደቁ ካብቲ ጨንፈር ካብቲ ጉንዲ ካብ ተቆርፁ ንስኻትኩም ብምእማንኩም ኣብኡ ካብ ዝተኸተኸልኩም ኣይትተዓበዩ ተጠንቀቑ እዩ ዝብሎም ዘሎ ሕጂ እውን ኣምላኽ መሓሪ እዩ ፍርዱ ድማ ኣየዳሉን እዩ ኣየጉድልን እዩ ነቶም ብባህሪኦም ኣብ ናይቲ ጉንዲ ወይኒ ናይቲ ወይኒ ጨንፈር ዝነበሩ ምእማን ስለ ዝኣበዩ ካብ ቆረፆም ንስኻትኩም እውን እንተ ዳ ኣብቲ እምነትኩም ዘይጸኒዕኹም እንታይ ክትኮኑ ኢኹም ክትቁረፁ ኢኹም እዚኣ ከነስተውዕል ኣለና ኣብ እምነትና ፀኒዕና እንተዘይተመላሊስና እንታይ ማለት እያ ንሕና ድማ ክንቁረፅ ኢና እቶም ኣሕዛብ ድማ ክቁረፁ እዮም ናብ ክርስቶስ ብምልጋብና ኢና ዘር አብርሃም ንኸውን ነቲ ተስፋ ድሕነት ኪዳን ናይ ድሕነት እንቅበሎ ማለት እዩ ጽቡቕ ንሳቶም ሰኣን ምእባሮም ተሰብሩ ንስኻ ገና ሳላ ዝኣመንካ ደው ኢልካ ኣለኻ ኢልካ ፍርሃ ደኣ እምበር ብልብኻ ኣይትተዓበ ፍርሃ እንታይ ማለት እዩ ካብ እከይ ረሓቕ ፍርሃት ንእግዚኣብሔር ካብ እከይ ምርሓቕ ማለት እዩ ፍርሃ ሕማቕ ክትገብር ከለኻ ሓጢኣት ክትገብር ከለኻ ፍርሃ ስለዚ ኣብቲ እምነት ናይ እግዚኣብሔር ፀኒዕኻ ንበር ማለት እዩ እምበኣርሲ ናይ ኣምላኽ ለውሃትን ጭካናን ተመልከት ለውሃት ኣምላኽ ነቶም ዝኣመንዎ ንምሕረት ብዘይግለ ነገር ብከምኡ ዝህብ ኣምላኽ እዩ እታ ጭካነ ካብ እምነት እንተወዲቕካ ድማ ከየናሕሰ ተቆሪፅካ ትድርበ ኣብቶም ዝወደቑ ጭካንኡ ንኣኻ ግና ኣብቲ ለውሃቱ እንተፀናዕኻ ለውሃት ኣምላኽ እዩ እንተዘይኮነስ ንስኻ እውን ክትቁረፅ ኢኻ ንሳቶም ካብቲ ዘይምእማኖም እንተዘይፀንዑ ግና ኣምላኽ ከም ብሓድሽ ክተኽሎም ይኽእል እሞ ክትከሉ እዮም እንተ ዳ ኣብቲ ክሕደቶም ፀኒዖም ዘይነቢሮም ናይ ምምላስ መንፈስ እንተ ዳ ሪኦም ሲ ኣምላኽ መሪሱ ክተኽሎም እዩ
سلازم محرت እግዚአብሔር نخلو مخانو نأحزابن نأيهوداويانن نإسرائيلاويانن مخانو كاب 25 كساب 30 زلوي أيهوداويان كمي جرم يوم زدحنو انتلنا نتقلات خوينه بنصحة يبل حنت دست بالمثالي كابتن أبوتات بتخرسيان زتنتن واسي ريال لانتاي مسلكم مسافنتي مصحف مسافنتي معرف 14 من رأيه محرا مصحف مسافنتي معرف 14 كما جمر يحسب شمونته تنببكما صبغتيا هذه سامسون كاببونا ديون ابت غزيتي اسرائيلاويان بفلسطيناويان يمزغزون يرم غزون يرم سامسون كا بصقا املاح مس فلوي حيلي زتفطر سب اينيرو بت غزيتي اسرائيلاوي جن كابتم زي عليتو انستي سبيت خمس دليو صدرو خيفتو خلو ناب انكيدو ورده يبل امونغو جن انت رخيب زبل هنبسا ترغوانا فوق يزبل كم ببامو دس بلني سامسون دما ناب تمنيتا ورده اب تمنيتا خا كاب اوالد فلسطيناويان حنت سبيتي راي ديبو دما نبو نديون اب تمنيتا كاب اوالد فلسطيناويان حنت سبيتي رئي لهمو حجين عا امرعوني لو نغرم ابونا دين دما كيدكا خابتم زي غزرات فلسطيناويان سبيتي تمصسي اب اوالد حواتكا وي اب زلو حزبي دو سبيتي يلبون بلو سامسون نبو بيغيا ايمو نعا دا امصال يبلو ابونا دينغنا እግዚአብሔር ካብ ፍልስጤማውያን ምኽንያት ይደሊ ነበር እሞ እዚ ሁሉ ካብኡ ከም ዝኾነ አይፈለጡን ነበሩ በታ ግዜት ያ ከዓ ፍልስጤማውያን ንእስራኤላውያን ይገዝኡዎም ነበሩ ሽዑ ሳምሶን አቡና ዲኡን ናብ ትምኒታ ሳምሶንን አቡና ዲኡን ናብ ትምኒታ ወረዱ ናብታ ትምኒታ ዘሎ አታክልቲ ወይኒ ምስ መጹ ድማ እንሆ ሽደን አንበሳ እናጓዘመ ተቀባበሎ መንፈስ እግዚአብሔር ከዓ ወረዶ አብኢድ ገለኳ ዘይብሉ ክነሱሲ ንማሕስ ከም ዝሰላልዕ ሰላልዑ እቲ ዝገበሮ ግና ነብኡ ኾነ ነዲኡ አይነገሮምን ወሪዱ ከዓ ነታ ሰበይቲ ተዛረባ ንሳ ድማ ንሳምሶን ባህ በለቶ ድሕሪ ቁሩብ መዓልቲ ከዓ ክወስዳ ተመለሰ ነቲ ገንቢ አንበሳ ነቲ ንሱ ዝቆተሎ አንበሳ ኣብዚ አርእይዋ ምዕራፍ ፍቅዲ 8 ነቲ ገንቢ አንበሳ ክርእውን አግለሰ እንሆ ድማ ኣብቲ ገረንገረ አንበሳ ዕስለ ንህብን መዓርን ነበረ እዩ ኣብቲ ገረንገረ ወይ ኣብቲ አስከሬን ናይቲ አንበሳ ነቲ ቀቲሉ ወሲ ነቂጹ ሬሳ ኮይኑ قريفو دحري خلو دحري توسنا معالت جن بو حلف كلو انتاي رخيب يزبل معار رخب اوين اتنبسا انبسا من يهودا مني كريستوس يا يهوداويان يمقتيلمو ايهوداويان يمقتيلمو كريستوس يمسل تمليسو مناو انتريم جن صبوق نجر كاب موت كريستوس انتاي يمص دحنات سلناي نجر يمص تمليسوم جن كريو خول لهم تمليسوم جن كنسخ يخط عسو خول لهم نتي دسقلو نتي زقتلو نصرت تخون مسلني انت لا تمليسمو هبتي نسم زقتلو انت يزلو دحنت يزلو هبتي دسقلو دحنت يزلو ስለዚህ አይሁዳውያን በመንታይ እስራኤላውያን በመንታይም ዝድሕኑ እንተልና በንስሐዮም ዝድሕኑ ስለዚህ አምላኽ اب نستحى اسرائيلاويان بنستحى احزاب دما اب امنت بمصنع ندحنت نكلو عدمه غيتاي اتا دحنت بصقا بخمو بطراي امبر تئزاز حقي بمفصام ايكونتن تركب مسدحانكا جن كريستوس مسلبسكايو جن نتي ختغعزو زلكا مسوي خاتخون احجون اب نفسخا زي موكال ياتا كنسخن مهارات زلزلخو اب نفسخا زي موكال اب حيل خاب كلتك دحنت بخمو بصقو يتوهيبنا اتبصقو يتوهبنا جنسونا دغفنا خنغعز فقادنا لاتا كدغفنا نعدمو خنغعز كلنا حجي نتي زطبقنا زبل حماق كله ناغو حفنا خنكيد
ንሱ ይረድአና ማለት እዩ ብዘይብኡ ግን ወላ ሓንቲ ክንገብር ኣይንኽእልን ኢና ስለዚ ኣምላኽ ንውድቀት እስራኤላውያን ተስፋ ምእንቲ ክኾኖም ብውድቀትኩም እዮም ዝድሓኑ ሕጂ መንፈሶም ተላይ ከይስበር እዩ ዝደሊ ዘሎ ንሃዋርያ ጳውሎስ ነቶም እስራኤላውያን መንፈሶም እንታይ ደኣ መንፈሶም ሓፍ ክብል እሞ ናብ ንስሓ ክመፁ ክትፀዓሱ ኣነ እኳ ንኽልኩም ከምቲ ናታትኩም ዝበለቕኒ እዩ ነይርኒ ክብሎም ከሎ ናብ ጎይታ ብምእማን ግን ድሕነት በዚኣ ጥራያ ትምፅእ ትእዛዝ ሕጊ ብምፍፃም ኣይትድሕኑን ኢኹም እንሆ ብኸምኡ ብምእማን ኣህዛብ ድሒኖም ኣለዉ በዚ ቅንኡ ሰናይ ቅንእ ቅንኡ ምክንያቱ ናብ ድሕነት ብኡ ምፁ ኣብዚ ኣደው ከብል እሞ ገለ ካብ ማእኸልና ሕቶ ወይ ርእቶ ወይ ወይ እንታይ ተማሂርና ካብዚ እንታይ ተማሂርና ካብዚ እዚ ንዓና እንታይ እዩ ዝብል ኣነ ክጅምረልኩም እየ ኣብዚ እንታይ ኢና ክንመሃር ዘለና ኣብ ቤተ ክርስቲያን ኣገልገልቲ ዲና ንኸውን ወሃብቲ ዲና ንኸውን ሰገድቲ ዲና ንኸውን ፀለይቲ ዲና ንኸውን ሕጂ ዲና መፂና ትማሊ ዲና መፂና ቅድሚ ዓመታት ዲና መፂና እዚ ንሰባት ዕንቅፋት ከይንኸውን እዚ ተዋሂብና ዘሎ ፀጋ ንዓና ምዃኑ ኣብኡ ፀኒዕና ክንነብር ኣብቲ ገልግሎትና ፀኒዕና ክንነብር ንኣምላኽ ጥራይ ክንጥምት ንካልኦት ምክንያት ድሕነት እምበር ምክንያት ዕንቅፋት ከይንኸውን ንሰናይ ነገር ዘበለ ጥራይ ክንቀንእ እንተዘይ ፀኒዕና ኣብኡ ግን እታ ጭካነ ኣምላኽ ትብል እንታይ ማለት እያ ብእምነት ፀኒዕኻ እንተዘይተመላለስካ እታ እምነት እንገብራ ዘለና እታ ብፍቅሪ እተዓይኣ እምነት ኢና ንብል ዘለና ሕጂ ብእምነት ጥራይ ትርከብ ፀጋ እንታይ ዓይነት እምነት እታ ብፍቅሪ እተዓይ እትሰርሕ እታ ግብራዊት እምነት እቲ ብቃልካ እንተደኣ ኣሚንካ ብልብኻ ብቃልካ መስኪርካ ክትድሕን ኢኻ ዝብል ቃል ኣምላኽ እቲ ብልቡ ዝኣምን ግብራዊ እምነት እዩ ሙት እምነት ኣይኮነን ግብሪ ዘይብላ እምነት ሲ ሙቲ ኣይብል ሃዋርያ ያዕቆብ ምዕራፍ 5 ስለዚ እዚ ብከምኡ ዝረኸብናዮ ኣብኡ ፀኒዕና ክንነብር ከም ዘለና ኢና ክንመሃር ንኽእል ካብዛ ምዕራፍ እዚኣ ኣምላኽ ከዓ ንኩሉ ኣፍ ደገ ክፉት ገይርዎ ኣሎ ነቶም ቀደም ዝፈልጦም ንሳቶም ዝሓድዎ ዝሰቐልዎ ሕጂ እውን ኣፍ ደገ ድሕነት ክፉት ኣሎ ክሳብታ ትዕፆ ማዕፆ ማለት እዩ ግን ብእምነት እያ ትእቶ እምበር ሕጊ ብምፍፃም ኣይኮነትን ርእቶ ወይ ሕቶ እንተለኩም ካብታ ምዕራፍ 11 ኣቦና ህይወት ሓንቲ ንእሽተይ ኣላትናነ ኩርብተይ ጎረረይ ክስታይ ኮይነ ኣለኹ ሶሪ ድምፀይ ኣብታ ምሕረት እግዚኣብሄር ንኩሉ እዩ እታ 25 ከስተንትና ከለኹ ሲ ብጣዕሚ ኣገዳሲት ኮይና ረኺበያ ንዓይ ኣሕዋተይ ብርእስኹም ብልህታት ዝኾንኩም ምእንቲ ከይመስለኩም ሲ ሙላት ኣህዛብ ክሳዕ ዝኣትዉ ንሓያሎ ካብ እስራኤል ትሪ ልቢ ከም ዝበፅሖም እዚ ምስጢር እዚ ዘይትፈልጡ ከይትኾኑ የፍልጡን ኣይፈትውን እየ ባ ሶሪ ዘይትፈልጡ ከይትኾኑስ ኣይፈትውን እየ ቅድሚ ሕጂ እውን ተማሂርናዮ ነርና ኣብ ሮሜ 16 እንታይ ትብል ካሳ ነንሕድሕድኩም ሓንቲ ሓሳብ ሕሰቡ ምስቶም ታሕቶት ትሕት በሉ እምበር ኣብቲ ልዕል ዝበለ ነገር ሓሳብኩም ኣይተውድቑ ጠቢባን ኢና ኢልኩም ብርእስኹም ኣይትሕሰቡ ሕጂ እዚኣ ከስተንትና ከለኹስ ኩሉ ግዜ ብቐዳማዊ ናብ ሰሉስ ተማሂርና ነርና ብዛዕባ ትሪ ልቢ ኣብዚኣ እውን ከማ እዩ ዝብል ዘሎ ነቶም ናይ እስራኤል ትሪ ልቢ ኮይኑ እምበር ስጋዕ ንሳቶም ዝምለሱ ስቲል የብሎም እዩ ዘሎ ንክምለሱስ ብድሕነት ክምለሱ ክእሉ እዮም እዩ ዝብለና ዘሎ እማ ኣብዚኣ ንዓይ ትምህረኒሲ እዛ ከስተንትና ከለኹ ግዜ ኣብ ንገብሮሲ ፈላጣት ኢና ክንብል የብልናን ዶክተር ኤልካ ክትዕበ የብልካን ወይ ከምዚ ኣነ ኢንጂነር ኤልካ ክትዕበ የብልካን ተኽኢልካ እኳ ምስቲ ታሕቲ ዘሎ ፍሉጥ ክትከውን የብልካን ከምዚ ዶክተር ኤልካስ ክትጀሃር የብልካን ከምዘይ ዶክተር ኮይንካ ወይ ብሓፂሩስ ትዕግስ እዚ ትዕቢት ክህልበካ ይብሉ ኣትብለና እሞ ምስቲ እምነት ሲ እታ ትዕቢት ከዓ ምስኣ ክትከይድ ከም ዘለዋ ኣሚነ ኢልና ስቕ ክንብል ከም ዘይብልና ኣስተንቲነ እያ ኣቦና ቴንኪዩ መልኡ ለይካስኹም ፅቡቅ እግዚኣብሔር ተመስገነ ይኹን ፅቡቕቲ ምስትንታን እንድያ እዚኣ እታ ምሕረት ኣምላኽ ንኩሉ ክፍት እንድያ ዘላ
أيهوداويان حجون بتحجب بمفصل ما يكونكم تموت انتي دا كتأمن تهونكا تحت كتب تهونكا علىك أنا حري نجزي أبير كده أنا لني الكختعب بيا بالكان حجون بإمنتنا كريستوس إتي زفلتوا زنقرهم زنبري بكلهم نبياتهم زمهروا زنبروا أبكر معينهم كل تأمراتن داش تمرتن إنما هارم كله إنما قبرهم كله ما نزلهم قيو أنت يسلو زخونيهم إتي لبوا ما ترى زبلو كوني أملاكهم غيروا سلذ عصوا ما يكون أنت هذا نستعبيت سلذ اللومي تتعبيتي نتوما حسابون دحينكم إلكم كي تجهروا كي تمكحوا بصقع أملاك يخوين لكم زلهم زي أو نعهدكم الحجون تعبيت كي توسطوكم تتنققوا بتبابو زقبر ولا حد يلا أنت هذا بمحرة أملاك بخم وبتراي توهبتكم يا زي أفلت واحدي نخلهم كاب تعبيت تحاتو هو دو خمزلو مزنا نخلنا يحجون لومي كاب تعبيت كم زلنا أنا خمزيه إلك أبقد ما أملاك إنه مكحلو نجر ولا حنتي يبلنا دي كاب تعبيت كنحلو فزي أملاك تمسكنا يكون كالوت قال توصلكم مو يسمع أنا خاسي እግዚአብሔር ናይ ምሕረት ኣምላኽ ምዃኑ ወላ ሓደ እኳ ካብ ህዝቡ ከጠፍእ ከም ዘይደሊ ንተረርቲ ልቢ ግን ከም ዝፅንፅሎምን መሊሱ ከዓ እንተ ደኣ ነቶም ተረርቲ ልቢ ከም ዝፅንፅሎም እንተ ደኣ ተነሲሖምን ልቦም ሲሄሮም ከዓ ከም ብሓድሽ ክተኽሎም ከም ዘይፅጉሞ ነቶም ዝተተኸሉ ዝመስሎም እሞ ዘይተሓቱ ብትዕቢት ዝኸዱ ከዓ ዋላ ዝደሓኑ እንዳመሰሎም ክፅንፅሎም ከም ዝኽእል الهوت حقي صبغت تمني زي نايب حق እግዚአብሔር አምላክ ተመስገነ ይሁን ኣብ ወንጌል ዮሐንስ ምዕራፍ 3 ካብ 14-15 ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ከምቲ ሙሴ ኣብ በረኻ ተመን ዝሰቐለ ከምኡ ድማ ወዲ ሰብ ክስቀል ይግባእ እዩ ብኡ ዝኣምን ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ጎይታ ነዚ ተሰቂሉ بو زعمن حجي اتا نايزل على هيوت بمنطقه تركب نعو بمئمان تركب دحنت اصبقنا خنحزا ازيا خمنتا كتورد لك ان كرسوس مئمان كاب تعبيت كاب اننت كتورد كم زلاتك سناي قال هيوت يسمع لنا ربنا اشي انا فانا اذا قال هيوت يسمع لنا هو عبدي أخذتن تناصنا حس ناي قنئي እግዚአብሔር ربنا سي وملسنا كل جزء ስለዝደሊ بقناعة سيلو قنينا كنملس كل سرح እግዚአብሔር كنملس صح يدلينا مو أما قنئي خانحنا ኣብ ህይወትና ንሪኦ ከለና سي ንሰባት ብምንታይ ነቕንኦም ኣለና ቅንእቲ ቅዱስ ቅንእሎ حماق قنئي خالنا جاءتنا قدس قنئي عزيز እግዚአብሔር ዝሕጎሰሉ ክኸውን ከሎ ናይ حماق قنئي ከዓ ፅቡቅ ከም ዘይኮነ ተዋሃበካ ናትካ ኣብቲ ዘይናትካ ከዓ ቅንኢ ሓድረካ ከም ዘይብሉ ስለዚ ብሂወትና ከዓ ንሕና ሕጂ እቲ ህይወት መንፈሳዊ ህይወትና ሲ ብቅንኣት ዶ ንሰብ ኣብ ድሕነትና ነፃ ኣለና ወይስ እንታይ ኢልና ነፍስና ክንፍትሽ دبرنا معنا سجى كبيت سبكة ولا در أجمير كا على حوات كا أو بيت سبكة حوات كا ودات أو بيت يخونو بقروا بتخايخونو أسرح كون ولا نتزي أماني كار أماني هنا كريستيان ترى أمنت مسلمنا هو أمنت خلنا جن زين الشعب وسنا أمنت معلنا سجى هيوتنا بيت سبنا أجمير عزيزك كاله لما حاجزنا نبوراتنا عسرحنا كل بكايدنا من قدي منفسا وقن اي حدير وسبنا بدحنا كملس زخل اجزابي هبدا عبد وسب بخوما عينت كردعا اني هي مالتي كله انتنا ناسي اجزابير زحقو سلو بتي زلكا هيوتكا اجزابير نابدحنا زمس هيوت اجزابير تتقمل كمنا اجزابير سي تتقملنا بعنا دي اجزابير بدلاي غير ዝጥቀም ኣምላኽ በደሊ ብውሉዱ በደሊ ብእንስሳ በደሊ ብዝኾነ ዓይነት ተጠቀም እግዚአብሔር ተመስገነ ይሁን ማዛ ቅዱሳን ቃል ህይወት ያስማዓልና ሐዋርያ ጳውሎስኒ
ምእንቲ ቅንኢ ከለዓዕል ኣብቶም ወገነይ ኣብቶም ኣዝማደይ ናተይ ይብል ተመዲብዎ ዘሎ ንኣሕዛብ ሰባኺ ክኸውን እዩ ሕጂ ነዚ ግን ብትግሃት እዩ ዝገብሮ ነይሩ ኣሕዛብ ንክድሕኑ ለይትን መዓልትን እዩ ዝፅዕር ነይሩ ምስኡ ከዓ እንታይ ይሓስብ ብዛዕባ ወገኑ ከዓ ይሓስብ ነይሩ ኣዝዩ ይግደሰሎም ነይሩ እንታይ ክኾኑ ምእንቲ ክድሕኑ ምእንቲ እንታይ ይብለና ኣብ ቀዳማይ ቆሮንቶስ ምዕራፍ 11 ሲ ኣነ ንክርስቶስ ከም ዝመሰልክዎ ኣነ ንክርስቶስ ከም ዝመሰልክዎ ንዓይ መሰሉ ቀዳማይ ቆሮንቶስ ምዕራፍ 11 ከምዚ ኣነ ንክርስቶስ ዝመስሎ ዘለኹ ንስኻትኩም ከዓ ንዓይ መሰሉ ይብል እንታይ መሲልዎ ሃዋርያ ጳውሎስ ንክርስቶስ ልዕሊ ኩሉ ክንሪኣ ዘላትና ነቶም ወገኑ ክድሕኑ ሲ ብዙሕ ሓረርታን ብዙሕ ፃዕርን እዩ ገይሩ ብዙሕ ሓረርታ ከዓ ነይርዎ ኣብነት ካልእ ንወስዶ ሙሴ እንድሕር ነዚኦም ዘይትምሕሮም ኮንካስ ንዓይ እውን ካብቲ መፅሓፈ ሂወትካ እንታይ ግበረኒ ሓኻኸኒ ኢሉ ሕጂ ንሕና ንክርስቶስ ክርስቶስ ከንታይ ኮይኑ እንታይ እቲ ኣምሳል ንክርስቶስ መሲሎሞ ክርስቶስ ድማ በጂ ሓጥኣን ሞይቱ በጂ ሓጥኣን ሲ ንሶም ፅዒሮም ክርስቶስ ድማ በጃና በጂ ሓጥኣን ሞይቱ እዚ በዚኦም ንክርስቶስ መሲሎሞ ሕጂ ንሕና ድማ ነቶም ወገናትና ክድሕኑ ክሕቀፉ ሰናይ ቅንኢ ምንቲ ክሓድሮም እንታይ ናብ ድሕነት ዘምፅእ ቅንኢ ብምእምነት ዝርከብ ቅንኢ እቲ መንፈስ ትዕቢት ዝስበረሉ መንገዲ ክሓድሮም ክንፅሊ ክንፅዕድ ክንመላለስ ይግባአና ኣነ ንክርስቶስ ከም ዝመሰልክዎ ምክንያቱ ብዛዕባ ወገኑ ኣዝዩ ይግደስ ነይሩ ክርስቶስ እውን ናብቶም ኣዝማዱ መፀ እቶም ኣዝማዱ ግን ኣይተቀበልዎን ስለዚ ንሕና ኸ እዛ ሎሚ ተዋሂባትና ዘላ ዕዮ ወንጌል ከመይ ንሕዛ ኣብ ቤተ ክርስቲያን ሂወትና እንታይ ትመስል ከመይ ንመላለስ ኣለና እቲ ብጥራይ ዝተዋሃበና ድሕነት ሲ ኣብ ምንታይ ኣቐሚጥና ኣለና ከመይ ንጥቀመሉ ኣለና ክንርኢ ድማ ኣዝዩ ኣገዳሲ እዩ ኣምላኽ ተመስገነ ይኹን ካልእ እንታይ ተማሂርና ዘስተንተና እያ ምክንያቱ ሓንቲ ጥቕሲስ ክንሕዝን ክንክእል ኣለና እዚኣስ ንዓይ ተንኪፋትኒ ኩሉ እኳ ተዘይሰዓብናዮ እዚኣስ ንዓይ ተንኪፋትኒ ኣነ ከም ዝበልኩኹም ኣሕዛብ ኣይሁዳውያን ወይ እስራኤላውያን ብንስሓ እዮም ዝድሕኑ ትብል ናይቶም ኣቦታት ትንታኒ ክርኢ ከለኹ እዛ ናይ ሳምሶን ካብ ፍቃድ ኣምላኽ ወፂኡ ካልኦት ፍልስጤማውያን ተመርዒው እንተ ፀጋ ኣምላኽ ዝተዋሃቦ ዘይዓቀበ ኣብ መንጎ ግን ኣንበሳ ክቀትል ከሎ እንታይ ማለት እዩ ኣይሁዳውያን ኣንበሳ አንበሳ ዘእምነገደ ይሁዳ መን ክርስቶስ ንክርስቶስ እዮም ቀቲሎም ናብቲ ሬስኡ ናብቲ ኣስከሬን ናይቲ አንበሳ ምስተመለሰ ግን ኣብኡ እንታይ ድዩ መዓር ነቢ ዝመልአ መዓር ዝሓዘ ኮይኑ ፀኒሕዎ ካብቲ ኣስከሬን ካብ ሞት ናይ ክርስቶስ ድሕነት ከም ዘለና ናብቲ ዝቀተልዎ እንተ ተመሊሶም ናብቲ ሬሳ እንተ ተመሊሶም ናብቲ ሕጂ ሬሳ ኣይኮኑን ከም ምረኽቡ ግን ናብቲ ዝሰቀልዎ ክርስቶስ እንተ ተመሊሶም ድሕነት ከም ዘላቶም ዝቀተልዎ ዝሞተ ዝተንስአ ጎይታ ናብኡ ተመሊሶም ድሕነት ከም ዘላቶም ካልኦት መምህር ትሪኣ ተሊኻ ኢዶም ሓፍ ዘበልኸ ይህሉ ጥቕስስ ክንሕዝ ክንክእል ኣለና ኣብ ሓንቲ ምዕራፍ እዚኣ ንዓይ ኣዝያ ተንኪፋትኒ እዚኣ ዘይፈልጣ ዝነበርኩ ብከምዚ ተረዲአ እያ ሎሚ ኣፀቢቓ በሪሃትለይ ንብሎ ሰቁልትለይ ኢድ ሓንቲ ኢድር ኣለኹም መን ኢኹም سمرتي هراي سلام أبونا كم يوعدك سمرتي قتلوا أنا استمهركو خلداني لما أنتي زعوا تعدامي ترلبي كاب تعبيت زمت تعبيت حرالك أخوينو تترلب خاوي جمر مالتي تعبيت كعبة حاجاتي زعبي حاجات مالتي كلا أيام ناي سامسون دليلا زنبرة ناي سامسون كأني كابزغابير كل حيلة تواهيبون كلس زي ما إزاز مالتي أبونا أدم زي ما إزاز كاب جنة تسوقيقو
ሳምሶን ከዓ ካብ እግዚኣብሔር ርሒቑ ካብ ስድርኡ ካብ ኩሉ ተጓሒፉ ናይ እስራኤላውያን ናይ ፍልስጤማውያን መላይ ገጽ ኮይኑ ኣብ ቅድሚ ህዝብን ዓለምን ከዓ ኩሉ ወላ ክሳብ ዓይኑ ከይተረፈ ጎጥዊጦም ኣውፅኦሞ ኣብ ድሕሪኡ ግን እግዚኣብሔር ናይ መወዳእታ ሂወተይ ናባኸ ኢሉ ብንስሓ ከዓ እግዚኣብሔር ሓንቲን ናይ መወዳእታን ሓይሊ ሂቦም እሞ ነቲ ሓይሊ ዝሃቦ ከዓ ንኩሉ ዓንዲ ፍሪሱ በቲ ሓይሊ ተጠቂሙ ከዓ ኩሎም ፍልስጤማውያን ኣብቲ ኣብ ኣደባባይ መፅኦም ጠፊኦም ማለት እዩ። እግዚኣብሔር ክሳብ መወዳእታ ምሕረት ከም ዝህበናን ከም ንምሳሕን ኩሉ ሓይሊ ነገር ሂብና ከሎ ክንጥቀመሉን ካልኣይ ከዓ ምእዛዝ ካብ ስድራና ጀሚርና ካብ ኣቦታትና መምሃራንና ጀሚርና ኩሉ ክንእዘዝ ከም ዘለና ካብቲ ፍቃድ እግዚኣብሔር ዘይምውፃእ ማለት እዩ። ተወፂኻ ግን ብዙሕ መከራን ብዙሕ ስራትን ይመፅካ እያ ተማሂረ ኣቦና። እግዚአብሔር አምላክ ተመስገነ ይሁን። ጽቡቅ ትንታነ ናይ ብሓቂ እወ ኣዋላ ኣብታ ቃል ኣብታ ምዕራፍ እውን ትነግር ብዘይ ምእዛዞም ይዝብል ወይ ዘይ ምእማንን ዘይ ምእዛዝን ከም እንታይ ኢንተርቼንጃብል እንዳተቀያየራ ዝጥቀመለን ቃላት ንሕር ዘይ ምእማን ኣሎ ኮይኑ ዘይ ምእዛዝ መጽእ ኣሎ ኣማኒ እንዳበልካ እውን ዘይ ምእዛዝ መጽእ እዩ። ሕጂ ዘይትእዘዝ እንተኾንካ እዚ ኻቲ ዘይትገብር እንተኾንካ ኣማኒ ክትብል ዝጸግም እዩ። እምነት ብዘይ ግብሪ ከንቱ ትኸውን ደላ ማለት እዩ። ኣማኒ እንተኾንካ ክትእዘዝ ከም ዘለካ ተረድእ። ጽቡቅ ትንታነ ኣምፂኻ ሰምረተይ ሳምሶን እቲ ተዋሂብዎ ዝነበረ ጸጋ ኣምላኽ ብዘይ ምእዛዙ ኣጥፊእዎ። እቲ ዝተዋሃቦም ኪዳን እስራኤላውያን ድማ ብዘይ ምእዛዞም ብዘይ ምእማኖም ማለት እዩ ኣጥፊኦሞ። እቲ ቀዳማይ ዘጥፍኦ እቲ መንፈሳዊ ራእይ ዒንቱ ማለት እዩ ዓዊሩ። መንፈስ እንድሕር ዓዊርካ ድማ ንእግዚአብሔር ክትሪኦ ኣይትኽእልን ኢኻ። የዒንቶም ዓወሩ ከይሰምዑ ድማ ጸመሙ። እቲ ይሰምዑ ግን ኣየስተውዕሉን ዝበሎ ኣብቲ ምዕራፍ ዘሎ እንተዳሪእናዮ ካብ ቅዱስ ዳዊት መዝሙር ዳዊት ዝነግሮ ይሰምዑ ግን ኣየስተውዕሉን እዮም። የዒንቶም ከይርኢ ይዓወሮ ሕቆም ከይዘረፈ ጎበጠ እንታይ ኢሉ ናይ መንፈሳዊ ድኻም ካብ መን ዝመፀ ካብ ትዕቢት ዝመፀ እንታይ እቲ ትዕቢት ነይሩ ንሕና ሕጊ ብምፍፃም ክንድሕን ኢና። እዚ ኩሉ ኣብ ትንቢታት ዝተምሃርዎ ነገር ናብ እግዚአብሔር ብምእማን ጥራይ እምበር ከንቱ ከም ዝኾኑ ሕጊ ክፍፅሙ ከም ዘይክእሉ እናፈለጡ ከለዉ ንክርስቶስ ምቕባል ስለ ዝኣበዩ በዚ ብትዕቢቶም ክወድቁ ከለዉ ኢና። ናይ ሳምሶን ፅብቕቲ ኣብነት እያ። ኣብ መወዳእታ ድማ ብንስሓ ከም ዝምለሱ ነጊርና ደቂዕ ከምቲ ናብቲ ሬሳ ዝቆተሎ አንበሳ ዝተመለሰ ሳምሶን ናብቲ ዝኸሓዶ ናብቲ ምእዛዝ ዝኣበዮ ጎይታ ምስ ተመልሰ ሓይሉ ክምለሰሉ ከሎ ኢና ንርኢ። እዚኦም ድማ ልክዕ ከምኡ ክትምለሰሎም ማለት ንሕና እውን ከምኡ ክንእብስ እንከለና እንታይ እታ መምለሲትና ንስሓ ክንጋገን ከለና ዘይ ምእዛዝ ከነርኢ እንከለና ብሂወትና ንስሓ ከም ትመልሰና ጽቡቅ ቃል ህይወት የስማዓልና። ቀጽል ካልኦት ቅርብ ጊዜ ኣለዋና መስለኒ ዶ ኣንቢብናያ መፂና ነርና እንተኮይና ብዙሕ ሕቶ እያ ተልዕለልካ። ኣነ ሕቶላት ንቦና ሓቶኩም እንዳልኩ ንሳልዒልኩማ ኣብታ ምሕረት እግዚአብሔር ሲ ኣብታ መጨረሻ 30-32 ሲ ኣምላኽ ንኹሎም ምእንቲ ክምህሮም ንኹሎም ኣብ ዘይምእዛዝ ኣዕፀዎም እሞ ከምቲ ንስኻትኩም ቀደም ንኣምላኽ ዘይተመልክልዎ ዘይተኣዘዝኩምዎ ሕጂ ግን ሳላ ዘይምእዝ እቲኣቶም እተመሃርኩም ከምኡ እውን ንሳቶም በቲ ንስኻትኩም እተመሃርኩምዎ ምሕረት ምእንቲ ክመሃሩ ሕጂ ኣይተኣዘዙን። እዚኣስ ቁር ቴክስት ተገይራትኒ ንምንታይ ዓፂዎም ንኸይእዘዙ ዓፂዎም ብለና ኣሎ። ንስኻትኩም እወኒ ከምቲ ናይ ቁርሲ ተቢላትን እንተኮይና ሲ ቅድሚ ሕጂ እቲ ናይ ቀደም ሳይእዘዝን እዩ ነይሩ እቲ ህዝቢ። ዳሕራይ ናይ ክርስቶስ ምምፃእ ናይ ክርስቶስ ንዓና ከድሕን ኢሉ ዝመፀ ብናቱ ጋህዲ ንክትእዘዝ ሲ ብጋህዲ ተራእዩ ነይሩ። እዚኣ ግን ንምንታይ ዓፂዎም ንኸይ ቁርቴ ኮንፊስ ኮይና ኣለኹ እዚኣ
ሕጂ ትድልየቶም ናትድልየቶም ግን ኣምላኽ እዚኣ ከነስተውዕላ ዘለና እቲ ዘይምእዛዞም ናቶም ምርጫ እዩ እቲ ምርጫኦም ግን ኣምላኽ ይገድፎም ክፍጽሙ ክገብርዎ ሕጂ ኣብዚ ነዚ ነቲ ኣሉታዊ ምርጫ ኣምላኽ ንረብሓ ካልኦት ክጥቀመሉ ከሎ ኢና ንርኢ ምርጫኦም እዩ ኣየገደዶምን እቲ ቋንቋ ምናልባት በትናትና ቋንቋ ስለ ዝግለጽ ዘሎ ኣየገድዶምን እዩ ዘሎ ኣምላኽ ንኩሎም ምእንቲ ክምሕሮም ሲ ንኩሎም ኣብ ዘይምእዛዝ ዓፀዎም እሞ ከምቲ ንስኻትኩም ቀደም ንኣምላኽ ዘይተኣዘዝኩምዎ መኒ እቶም ኣሕዛብ ማለት እዩ ቀደም ንኣምላኽ ኣይፈልጥዎን ኣይተኣዘዝዎን ኣየምልኽዎን እዮም ነይሮም ብኣንጻሩ እቶም እስራኤላውያን ግን ናይ እግዚኣብሔር ሰባት እዮም ነይሮም ዘርኢ ኣብርሃም እዮም ዘርኢ ይስሐቅ እዮም ዘርኢ ያዕቆብ እዮም ግን ዘይምእዛዝ የርእዩ መመሊሶም ስለዚኦም ክስደዱን ክውረሩን ከለው ንሪኦም እቲ ታሪክ ዝነገረና ማለት እዩ ሕጂ እውን ክርስቶስ መፅኡ ንኩሉ ከድሕኖም ካብቲ ክፍፅሞ ዘይክእሉ ሕጊ ከጋላግሎም እናመፀም ከሎ ሕጂ እውን ኣይተኣዘዙን ስለዚ በዚ ኣብኡ ተዓፅዮም ፀኒሖም ሕጊ ንምንታይ ድዩ ሕጊ ስለምንታይ ሕጊ ተዋሂቦም ንእስራኤላውያን ናብ ክርስቶስ ከብፅሖም ሕጊ ኮኒ ናብ ክርስቶስ ከብፅሖም ክሕልዎም ሓፁር ከም ማለት እዩ ነዚ ግን ክሕልው ወይ ከኣሉን ከድሕኖም ከዓ ከም ዘይክእል ፍሉጥ እዩ ግን ኣብ ክርስቶስ ከብፅሖም ግን ሓጊዙ ማለት እዩ ክርስቶስ ምስ መፀ ግን ልዕሊ እቲ ሕጊ ንኩሉ ከም ዝፍፅሙ ዝገብሮም ንሱ ንዑ ብምቕባል ስለ ዝነበረት ኣብዛ ሕጊ ሓፁር ገይሩ ከምዚ ገይሩ ከሊልዎም ዝፀንሐ እንታይ ማለት እዩ ንኩሎም ምእንቲ ክድሕኑ ነቶም ኣብቲ ሕጊ ዘይፀንሑ ኣህዛብ ድማ ብሓንቲ ኣፍ ደገ ሕጂ እትዎም ኣሎ ብምንታይ ብእምነት ጥራይ ሕጂ ቀደም ንስኻትኩም ኣይትእዘዙን ኢኹም ነርኩም ምክንያቱ እቲ ሕጊ ይፈልጥዎን እዮም ነይሮም ኣህዛብ እዮም ነይሮም ነቲኦም ግን በታ ሕጊ ገይሩ ሓፂርዎም ፀኒሑ ይገብርዋ ደ ነይሮም ኣይገብርዋን እዮም ነይሮም ሕጂ ግና ሳላ ዘይምእዛዝ እቲኣቶም ተመሓርኩም እቶም ኣህዛብ ማለት ሕጂ ሳላ ዘይምእዛዝ እስራኤላውያን ንስኻትኩም ተመሒርኩም ከምኡ እውን ንሳቶም በቲ ንስኻትኩም እተመሓርክምዎ ምሕረት ምእንቲ ክመሓሩ ሕጂ ኣይተኣዘዙን በቲ ተመሓርክምዎ ምሕረት ድማ ሳቶም ክመሓሩ እዮም ሕጂ ግን ሕጂ ተኣዘዙን ዘለዉ እንተተነሲሖም ግን ተኣፍ ደገ ድማ ከምታ ናትኩም ቀደም ንስኻትኩም ኣይተኣዘዝኩምን ተመሒርኩም ሕጂ ድማ ሳቶም ኣይተኣዘዙን እንተተመሊሶም ከምዛ ናትኩም ማለት እዩ ተመሊሶም ድማ ክመሓሩ እዮም ሕጂ ሪኺ ክልቲኦም እንታይ ኮይኖም ኣለዉ ኣህዛብ ቅድም ኣይተኣዘዙን ነይሮም እቶም እስራኤላውያን ድማ ሕጂ ኣይተኣዘዙን እንታይ ማለት እዩ ኣይኣመኑን ናብ ክርስቶስ ኣህዛብ ቀደም ንእግዚኣብሔር ኣይፈልጥዎን እዮም ነይሮም እቶም እስራኤላውያን ድማ ሕጂ ንክርስቶስ ኣይፈልጥዎን እዮም ነይሮም ደለዉ ሕጂ ክልቲኦም እንታይ ኮይኖም ኣብዚ ዘይምእዛዝ ተዓፅዮም ሪኢኽ ደለኹ ተረዲኣት ንቦና ተንኪዩ ቃል ሂወት የስማዕ ኣህዛብ ቅድሚ ክርስቶስ ማለት እዩ ንኣምላኽ ኣይፈልጥዎን እዮም ነይሮም እስራኤላውያን ድማ ድሕሪ ክርስቶስ ንክርስቶስ ኣይተቐበልዎን ሕጂ ክልቲኦም እንታይ መፅኦም ክልቲኦም ኣይተኣዘዙን ክልቲኦም ከዓ ተዓፅዮም ኣለዉ ክልቲኦም ከዓ በቲ ዘይምእዛዝ ተዓፅዮም ናብ እምነት ተመፅኦም ከዓ ይድሕኑ ማለት እዩ ተንኪዩ ተረዲኣትኒ ቃል ሂወት የስማዕና ቦና ሰናይ ግርም ቃል ሂወት የስማዓልና ንክእለና ካልኦት መምረይ እስከ حراي أمر تخلو حراي أنا سيتا فقد عصر شدشت تقدماي قدوس انت خوينو وتبيهقو خا قدوسيو وتسور قدوس انت خوينو خا ጨንፈሩ خا قدوسيو نحن عسينا بكريستوس انت رأى طبيقنا قدوسانين نكونو بعلوني لنا أنا قدوسيمو قدوسان كنكون قد كن آمنا لنا كن لقبول لنا كم أون موكستي على موكسيناتو أبي أقوم معرف حدا في عصر شمونته بخري فترة من أنت نكون إلو كم فقارو بقى الحقي زوالدنا درا كريستيان كوينا ناي كريستوسين أنت الآن بالكوينا ناي كريستوس تكبر كنجبر لنا ويك ناي كريستيان تكبر كنجبر لنا ناي كريستيان عصبخ أمتان كنركم مالتي خم بطاتنا كبرنا أملاخهم يوم أنك ما مري عراي أملاخ تمسكني خن هو نحنا أبو أنت دعاء تلاقينا عفت جندوين أنت دعاء تتابعنا فرويني إن نفري عند حدا عرب مسكال أخوينتي من اللي جابنا جن
سناي فرق كنفرق عين خلينا مالتي مس كريستوس انت تلاقي بناجن اتي سرون اتقندن وين سلازخونه فرق دما فرق وين يفري مالتي سلازي اتي منچو انت دا طعي كوينو اتفرق اتچنفر دما طعي يخون اتي منچو سرون انت دا حما كوينو جن ابكال انت تلاقي بنا لنا جن كم سناي نجر كنقبر اي كالنين سلازي اب كريستوس كنلاقب ناي جدن يخون مالتي حرا امو تساعتنا عند اخرتي تخون دلا مثلا صدق قالوا انا حنت عدل دخنب قال نالبات كستنتنو زدلي ويزدلي انت لو أفتاي كوز شديش أبونا حرا بتأجا خابزخو أفتا دحنس بتأجا جزي أبيهرن محلات جزي أبيهرن دامبر بجبري خمزة كونت أنت هنا قلت أجا جزي أبيهرن محلات جزي أبيهرن حر كنركو كينها آمنتي كنكون كم زلنا رديتنا هابن ثانكيو እግዚአብሔር ተመስገነ ይሁን አመንቲ ክንከውን በእምነት ኢና ተጸጋ ንረኽቦ ሕጂ እታ እምነት ግን ግብራዊት ክትከውን ከም ዘለዋ ከነስተውዕለላ ኣላትና ኣብዚ ሎሚ ብዙሕ እያ ትምዝመዝ እዚኣ ኣብ ምዕራፍ 10 ከም ዝረኣናያ ብልብኻ ኣሚንካ ብቃልካ እንተ ደኣ መስኪርካ ትድሕን ይብል እታ እምነት ግን ኣይነይቲ እምነት ኢና ንብል ዘለና ምእዛዝ ዘለዋ እምነት ይቃየረ እንትጥቕመን እምነትን ምእዛዝን ኢሉ እንታይ faith and obedience ይብለን በእንግሊዘኛ ይቃየረ እንትጥም ግን እታ እምነት ግብራዊት ክትከውን ዘለዋ ግብራዊት በዚህ ድማ ነቶም አህዛብ ዘጠንቅቆም ዘሎ ሐዋርያ ጳውሎስ ኣብ ትዕቢት ኣመንቲ ኢና ኢልኩም ሕጂውን ብትዕቢት ከይትወድቁ ተጠንቀቁ እቲ ኣብቲ እምነትኩም እንተዘይ ጸኒዕኩም እንተዘይ ተኣዚዝኩም ማለት እንተዘይ ተኣዚዝኩም እንታይ ማለት እዩ እቲ ክትገብርዎ ዝግባኣኩም እቲ ናይ እምነት መንገዲ ክትጓዓዝዎ ዝግባኣኩም እንተዘይ ተጓዒዝኩም ሕጂውን ንዓኻትኩም ምቁራፅ ከጋጥመኩም እዩ ፍረ ዘይትፈሪ እንተኮይና እታ ጨንፈር ትቁረፅ ሪኦም እታ ፍረ እንታይ ማለት እያ ኣብተን ተግባራት መንፈስ ቅዱስ እንብለን ኣብተን ፍረ መንፈስ ቅዱስ እንብለን ፍቅሪ ለውሃት ትሕትና ትዕግስቲ ኣምልኾ ስግደት ይኣኽለን ምባል ዝብለን ኣብ ገላትያ ንረኽበን እዚአን ክንገብር እንተ ደኣ ዘይክኢልና ብትሕትና እንተ ደኣ ዘይተመላልስና ሕጂውን ትዕቢት ከይሕድረልኩም ተጠንቀቁ እዚኣ ኢና ሕጂ ክንመሃራ ዘለና ንሕና ኣነስ ኣማኒ እየ ክርስቲያን እየ ዝብል መንገዲ ክርስትና ደኸይዳ ኣለኹ ህይወት ክርስትና ደነብር ኣለኹ እዚኣ እስክን ነብስና ንሕተታ ኩልና ህይወት ክርስትና ደነብር ኣለኹ እዚኣ ብጥራዩ ተዋሂባ ስንላ ኣማኒ እየ ካብ ክርስቶስ ተወሊደ ዳግም ተወሊደ ምክንያቱ ኣብቲ ሓቀኛ ጉንዲ ምእንቲ ክለግብ እሞ ሰናይ ፍረ ምእንቲ ክፈሪ እየ ካብ ክርስቶስ ተወሊደ ሞት በአዳም ህይወት ድማ በክርስቶስ ምዕንቲ ህያዋን ክንከውን ካብ ክርስቶስ ንውለድ አራይ ለሁሉ እግዚአብሔር አምላክ ተመስገነ ይሁን ኩልኩም ናይ እግዚአብሔር ቤተሰብ ኣብ ርሑቕን ኣብ ቀረባን እቶም ኣብ ዙም ወፃኢ ኣብ ዩቱብ ኣብ ፌስቡክ ትከታተልዎ ዘለኹም ድማ ኣምላኽ ፀጉ የብዝሓልኩም ክንደይ ሰናይን ጥዑምን ነይሩ ኣብ ሓደ ኣዳራሽ ኣብ ሓደ መጋባእያ ኮይና ሕቶናን ድምፅናን ኩልና ክስማዕ እንተ ዝኽእል ወይ በዚ ናይ ዙም ኩልኩም ክትካፈልዎ ትኽእሉ እንተትኾኑ ግን ተስፋ ገብር ገለ ነገር ሒዝና ክንከይድ ሎሚ እግዚኣብሔር ጥራይና ከይሰደና ፍቃዱ እሞ ህይወትና ዝቕይር መንገድና ዘቕንዕ ገለ ተማሂርና ክንከውን ተስፋ ገብር ጸሎት ብምጽላይ መንተ ሰላም ክንጽልሞ በጸሎት ከነዓጹ መደብና አራይ ከም በሐድሽ ኩሉ ዝሕዝ እግዚአብሔር አብ ጎይታና መድኃኒና ኢየሱስ ክርስቶስ ምእንቲ ሰላም እዛ ሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምነለና ልዕሊ ህዝብን ምእመናንን ብዙሕ ሰላም ኣብ ልዕሊ ህዝብን ምእመናን ብዙሕ ሰላም ዝህብ ንኩሉ ሰላም ስልጣን ዘለዎ እግዚአብሔር ኣምላኽና እዩ ወኩሉ ትሕዝ እግዚአብሔር ኣምላኽና ንማልደካ ኣለና ወንጉስ ሰላም ሰላም ሃበና ኩሉ ሂብካና ኢኻ እሞ እግዚአብሔር ኣጥርየና ፀጋን ኣፍስሰልና ብዘይካኻ እንፈልጦ ብዓደ ኣምላኽ የብልናን ቅዱስ ስምካ ንሰምን ንፅውዕና ኣለና ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ወክፍ ኣሕድር ኣብዚ ዓለም
من بارناون بسلام حلو وقويتا أملاخنا سلام هابنا وقويتا أملاخنا سلام هابنا كرسوس أملاخنا يغرب لنا نمفكرت እግዚአብሔር نهجراتنا نخلهم قدس مكا سلام هاب أمئتاونان موطعنان نزلو قربابتناون سلام حلوهم بهدئن بقنعن هيوت كنبر بخلو سناي أملخوخا نعخا نእግዚአብሔር بمفرح بهيوت كنركب بكريستوس منفس قدس مسغانان صنعاتم بو زلكا لمن كل ساعه نزل عالم عالم امين ቅዱስ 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 እግዚአብሔር አምላክና ነመስግነካ ለና ዘላለሙ አምላክ ሕያው አምላክና ነመስግነካ ለና ሰማይን ምድርን ዝፈጠርካ አው ዘሎ ሁሉ ዝርአን ዘይርአን ዝፈጠርካ እግዚአብሔር አምላክና ነመስግነካ ለና ስለዛ ጸንሐትና ሰዓት ነመስግነካ ለና ወጎይታ ነፍስ ወከፍና ኣብ ህይወትና ዝነብር ዓቂርናዮ እንመላለሰሉ ናብ ድሕነትካ ናብ ደንበኻ ዘእቱ ቃል ዓቂርና ክንከውን ጥራይና ከይንኸይድ ከይትገድፈናን ንልምነካ ኣለና ዘላለሙ ኣምላኽ እቲ ንስኻ ዘይትኸብረሉ ትዕቢት ካባና ክርሕቕ ፍርሃት ስምካ ካብ ክፉእ ምርሓቕ ኣባና ክሓድር ንልምነካ ኣለና ቅዱስ እግዚአብሔር ኣምላኽና እቲ ብኸምኡ ዝተበጀኻና ዝሃብካና ፀጋኻ حجونا يتقدللنا امنت وسخنا نعخا زريا يأذان يعينتنا منفس نقال كاد سمعا يأذان منفس عدلنا كمتم بزي ما ازازم تتوقسوا يرؤوا ويستوعلون يسمعوا هاي من اللو سنزبل كايم كم كاين خون قويتا نلم منكالنا السخات الزارب نحنا نسمع باروتكا نسمع لنا إلنا خنا وهل الوقيتا مستوعالك عدلنا سلتهم كلهم عبد أبابانا مكران زلون لمنا كان برهوا وصعيهم زحمهم مفوسهم من زلهم ورتعيهم تأسرف تحيهم لا قرنا نهزبنا نقربابتنا لمنا كلنا تحلف مكر أكل الكعب عين محرتك تمتنا قويتا كناتن هوكتن كترحق لنا حجون ينزاب باللمو ونقول السلام نسخان قصاب العلينا مو سلام كابز حالنا هو قويتا لبخلهم مرحتي سقاويان منفساويان كتنكف نهزب خادمة بسلام بفقري بهداءات كنبرو خم حادروهم منفساويان مرحتي نابد حنات نابي قريتا ناب نستحانا بقربان كسب قويتا أقل قلتخا لبهم كتنكف نلمنا كارلنا زلالة أملاخ نخلنا دما إذا تخفت لنا أفدق حنات كنت نكملو مستوعالك عدلنا زلالة أملاخ سلبي تخرجتيان كان لمنا كحد الناس كان أمنات كان وسخ نعلم مبلتا الكائن محرز القحلا نزاد لنا هاجرون سلام كابز حلا زلالة أملاخ سلو كله تمسجن أب سمايات نبر أبوناس ممكن قدس من استغاثة مسافات كهم تاب سمايكم ما مدري يخون نعلة نجيرانا لو ما هبنا نحنا نبدلنا بدلهم كم تحرقنا لهم بدلنا نفسنا حدا قالنا أو كفار إحنا نبر فتنا يتأتونا من قستن حيل كبرن نزل على ناس كايم مامينا دينا قدس نقول مريم بنا قدس جبريل الملأ سلام تسلام لك له بحلنا خد نقولي خبز جاهون نقولي خد دق أبير قيس سلام والسلام لك له نسخة ونسبرخ يا أخي ورما هتنكم بروحي أم لتتسجى أبير مسخي أو فترسي بالكي أتياتنا نحرق لنا نفتح دهيس كرسوس من تانا محل لمن لنا أمين قويتانا نعم الله خنان مدحانينا يس كرسوس أهل لك كانت ودن بروح مساسر حتى دم ساس أبسا أبوتاتي كانت دياقونات سبوتنا نستن أرقوتن هتاناتن كابل سنتكم جميلكم حتى بتقبركم بحالفين حاركم زمت خاي حالهم من قصة سما يتدللونا يقبرنن يقبركم زيو محرنا كرسوس نبل عسر توكلت زيو محرنا كرسوس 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 بزحالفين محاركم بزمت خاي حالهم بافن منفس قدس كما أسر حتى تفتحكم من تقدتنا مريم حرنا كرسوس نبل عسر توكلت من تقدتنا مريم حرنا كرسوس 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 تقاويتنا مدحنا نكرس فقر እግዚአብሔር አቦን ሕብረት መንፈስ ቅዱስን ምሳይን መስኩል ለኹም ይኹን ሰላም ለይቲ ንኹልና ኣምላኽ ተመስገነ ይኹን
آمين قال هيوت اسمع لنا أبونا كلنا قال هيوت يسمع لنا سدرا بيت እግዚአብሔር እንኪው ለተኩላ አገልግሎትኩም ተሳትፎምን አምላክ በረከት ይፍሰልኩም آمين قال هيوت يسمعنا بروح ليت أبونا برخليتي برخليتي دحان حضروا دحان كانوا لما ኤልሳቤጥ برخليتي ሰሓን ሕደሩ دحان حضروا እግዚአብሔር ዝተመስገነ ይኹን ስለ آمين ዝበና ናይ ትምህርቲ ግዜ آمين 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 ቃለ ህይወት የስማዕልና ቦታትና آمين ንዕለም ፋሚሊ ቴንክ برخليتي حراي برخليتي بكشي ثانك يو برخليتي نخلنا قال هو تسمعنا